እቲ ኣርእስቲ ብዛዕባ ልዕሊቲ ብዛዕባ ሓዳር ኣብ ቀንዲ ኣብ ልቢ ዘተኮረ ኣርእስቲ እዩ ስለዚ ኣብኡ ኢና ተኲርና ክንዛረብን ኣብኡ ኣተኲርና ክንሰርሕን ዝግብኣና ማለት እዩ እዚ መጽሓፍ ቅዱስ ናብቲ ናብ ልብ ሰብ ኣትዩ ነገራት ኣብ ምዕራይ እዩ ዕላምኡን ጻውዒቱን ዝበዝሐ ግዜ ድማ ካብቲ ቀንዲ እዚ ቃል ኣምላኽ ወይ መንፈስ ኣምላኽ ክዕርዮ ካብ ዝደለዮ ኣርእስቲ ወፃኢ ብዙሕ ካልእ ምትዕርራያት ክንገብር ንፍትን ሕጂ ንኣብነት እዚ ቀንዲ ፀገምና ኣብ ክንዲ እቲ ጎይታ ብዛዕባ ልበይ እዩ ዝዛረብ ዘሎ ልበይ ድማ ክዕሪ ከጥዕይ ኣለኒ ኣብ ክንዲ ንብል ናይ ካልእ ሰብ ኣብ ምጥዓይ ነተኩር ስለዚ ሚስ ነቲ መስመር ንስሕቶ ማለት እዩ ሓንቲ ዛንታ ኣላ ሓደ ሰብኣይ በቃ ጎይታ ንዓብዪ ራእያ ተሲኡን ኣሎ ንዓለም ክልውጥ ኢሉ ተበጊሱ ተሲኡ በቃ ኣብ ሙሉእ ዓለም ክዛወር ብዙሕ ነገራት ክገብር ብዙሕ ፅዒሩ ከምቲ ዝሓሰቦ ግን ነቲ ዕላምኡ ክሃርም ኣይከኣለን ሕጂ ብጣዕሚ ተፀጊሙ ብጣዕሚ ፍራስትሬት ኮይኑ እንታይ ዝግበሮ ኢሉ ናብ ታሕቲ ንእሽተይ ኣፅብብ ከብሎ ኢሉ ኣብ ክንዲ ናብ ሙሉእ ዓለም ዝብል ናብቲ ኣህጉረይ ከተኩር ኢሉ ናብታ ዘለዎ ኣህጉር ውሽጢ ዝዛወር ጀሚሩ ከምዚ ኣፍሪቃ ኩሉ ክልውጦ ኢሉ ጓያ ጀሚሩ ኣፍሪቃ እውን ክትልወጥ ኣፀጊማቶ ብጣዕሚ ካብኣ እውን ደሓን ኣፅብብ ከብሎ ኢሉ ናብ ሃገረይ ጥራይ ከተኩር ኣለኒ ናብ ዝብል መፅዩ ንሃገሩ እውን ፅዒሩ ብዙሕ ክዕወት ኣይከኣለን ብዙሕ ደኺሙ እዚ ነገር እዚ ኣፀጋሚ እዩ ኣብቲ ዘለኹሉ ገዛውተይ ኣብቲ ዘለኹሉ ዞባይ ጥራይ ይሕሸኒ ኢሉ ድማ ኣፅብብ ኣቢሉ ንሳ እውን ዓቐብ ኮይናቶ ዳር እዚ ጉዳይ እዚ ክብድ ስለ ዝብል በቃ ቤተይ ጥራይ ምትኳር ይሕሸኒ ምናልባሽ ኣምላኽ ዘይሃበኒ ጓየ ፀኒሐ ኢሉ ኣብ ቤተይ ኣብ ደቀይ ኣብ ሰበይተይ ገለ ክብል ጀሚሩ ድሓር ኣብ ገዝኡ ክሳዕ ዝበፅሕ ልቡ ኣብ ገዝኡ ክሳዕ ዝምለስ ደቁ ኦረዲ ዓብዮም ኣለው እዚ እውን ካልእ ፀገም ኮይንዎ ማለት እዩ ንሱ ናይ ዓለም ይዕልል ንሳቶም ናይ ገዛውትዮም ገና ዘለው ኣብታ ገዛ ውሽጢ ዘሎ ኬዛቶም ክዕርዩ ዝፍትኑ ነይሮም እዚ እውን ምስ ደቁ ክረዳዳእ ዘይክእለሉ ሂወት ውሽጢ ኣትዩ ማለት እዩ እዚ ምስ ከበዶ ምናልባሽ እቲ ፀገም ኣነ ከይከውን ኢሉ ንገዛእ ርእሱ ሂወተይ ከጥዕይ ይሕሸኒ ናብ ዝብል ሓሳብ ኣትዩ ሽዑ ሂወቱ ክርኢ ምስ ዝጅምር ለውጢ ክረኣዮ ጀሚሩ እንታይ ክገብር ከም ዝግብኦ ክረድኦ ጀሚሩ ብርሃን ናይ ኩሉ ክርኢ ጀሚሩ ድሓር ኣብዚ ምስ በፅሐ እዚ ኩሉ ዓመታት ኣብዚኣ ተዝጅምር ነይረ ንዓለም መለወጥኩ ነይረ ኢሉ ካብ ገዛእ ርእሰይ ተዝጅምር ነይረ ሙሉእ ዓለም ተለወጠ ነይሩ I think እቲ ኣርእስቲ እዚኣ ኣምላኹን ናብ ልብና ክንመፅእ ሂወትና ምቕያር ክነተኩር እዩ ክፅዋዕና ዝደሊ ስለዚ እቲ ፃውዒት ናይ ልቢ ለውጢ ዝምልከት ስለዝኾነ ኩሉ ሰብ ናብ ልቡ ክጥምት እዩ እቲ ቀንዲ ዝግብኦ ነጥቢ ኣብ ሂወትና እንተተኲርና ሓዳርና ደቅና ቤትና ኩሉ ይጥዕይ ናይ ኣምላኽ ቀንዲ ታርጌቱ ኣብ ልቢ ልቢ ሰብ ኣብ ምቕያር ኢየሱስ መፀሉ ፍሉይ ምኽንያት ድማ ልቢ ሰብ ኣብ ምቕያር እዚ ናብኡ ኢና ምትኳር ዘድሊ ናብኡ ድማ እንተጠሚትና ኢና ኣፍረይቲ ክንከውን ንኽእል ስለዚ እታ ናይ ሎሚ ቀንዲ ሓሳብ ኣብዚኣ ተኲርና ክንዘራረብ እዩ እቲ ዕላማ
ብዛዕባ ሕጊ ጎደና መውስቦ ብዝብል ኣርእስቲና ክንርኢ መውስቦ ናቱ ዝኾነ መምርሒ ሕጊ ኣለዎ ናብኡ ክንጥምት ስለዚ ሎሚ ንሪኦ ሓሳብ ካልኣይና ከይኮነስ ንገዛእ ርእስና ብዝጥምት መገዲ እንተኮይኑ ዝበለፀ እዩ ሰብ ንርእሱ ክጥምት እዩ ዝግብኦ ኣብ ገዛእ ርእሱ ክሰርሕ እዩ ዝግብኦ ሂወቱ ክቕይር እዩ ዝነግር እንተ ዘይተፀሓፈ እናንበብና ተፀጊምና ኢሉ ሓደ ናብቲ ዝተፀሓፈ ገዲፍና ንዓና ዝተነገረና ገዲፍና ናይ ካልእ ሰብ ደብዳቤ እናኸፈትና ተፀጊምና ኣለና ኢሉ እታ ሰበይቲ ብዛዕባ እቲ ሰብኣይ ኣፍቀራ እዩ ዝብል ጥቕሲ ተንብብ ንሱ ድማ ንዓዓ ተገዚእያ እዩ ትገዛእ እዩ ዝብል ጥቕሲ የንብብ ሕጂ ኣብ ክንዲ ነናቶም ዘንብቡ ናይ ካልእ ሰብ ብምንባብ ፀገም ኮይኑሎ ስለዚ ናትና ክነንብብ እንተጀሚርና እቲ ዝተዋሃበና ጥራይ ብምግባር ናይ ኩሉ መልሲ ክርከብ ይኽእል እዩ እቲ ፃውዒት ድማ ናብዚ ናትና ናይ ሂወትና ጉዳይ ሂወተይ ምልዋጥ እቲ ብዛዕባ እቲ ካልኣይ ብዘየገድስ ኣነ ክገብሮ ዝግብኣኒ ሂወት ግን ኣብ ቅድሚ ኣምላኽ ኣብ ቅድሚ ሕልናይ ኣብ ቅድሚ ሰባት ዘሕትትን መልሲ ብዝህበሉ መገዲ ብቁዕ ብዝኾነ መገዲ ክዳለዋ ኣለኒ ኢልና ክንብገስ እዩ ዘለና ስለዚ እዚ ኣተሓሳስባ ውሽጢ ሓሳብና ልብና ክንኣስሮ ክፅዋዓኩም ደሊ ተየፃውዒት ሂወተይ ክጥምት እዩ ዘለኒ ኣብቲ ጎደሎይ ክመለይ ዝግባኣኒ ኢየሱስ ካብቲ ዝመሃሮ ትምህርቲ ኣዝዩ ዘገርም ልቢና ነፍሲ ወከፍና ድማ ትትንክፍ ሓንቲ ብልፅቲ ኣብነት ኣላ እንታይ ኢሉ ኣብ ክንዲ ኣብ ዓይኒ ሓውኻ ዘሎ በሰር ክተውፅእ ትፅዕርቲ ኣብ ዓይንኻ ዘሎ ጉንዲ ንዑ ምጥማት ንዑ ምእራይ እቲ ቀንዲ ነጥቢ እዩ ሕጂ እቲ ኣብ ኣሕዋትና በቃ ነታ በሰር ከምዛ ኣብ ዓይኑ ውሽጢ ጉንዲ ከም ዘሎ ጌርና ንዓ ክንስሕብ ንፍትን እቲ ሓቂ ግን ክረኣይ ከሎ ኣዝዩ ሱር ዝሰደደ ኣዝዩ ግዙፍ ዝኾነ ገረብ ይበቁል እዩ ዘሎ ናይ ገሊኡ ከማን ጫካ ኮይኑ ኣሎ ሕጂ እቲ መጀመርታ ነቲ ኣብ ዓይንኻ ዘሎ ድኻም ኣብ ገዛእ ርእስኻ ዘሎ ናይ መንነትካ ፀገም ንዕኡ ኣብ ምዕራይ ኢኻ ከተተኩር ዝግባእካ እቲ ቀንዲ ነጥቢ ኣምላኽ መስገን ስለዚ ኩላትና ነናትና ንግበር እዩ እቲ ቀዳማይ ፃውዒት ኣተኩሮና ክኸውን ቃል ኣምላኹን ዝነግረና ነጥቢ ሕጂ ኣብ ሓዳር ኩሉ ሻዕ ምግርጫው ክፍጠር ይኽእል እዩ ምግርጫው ይፍጠር ኣሎ ማለት ግን ንሓድሕድና ክንከውን ኣይንኽእልን ኢና ማለት ኣይኮነን ገሊኦም ድማ ፍቕሪ ሃንደበት ዝፍጠር ነገር እዩ ኢሎም እዚ ዓይነት ፅንፀዋያት ኣሎ እዚ ክንቅበሎ ዘይግባአና ኣተሓሳስባ ምግርጫው ኣሎ ማለት ብሓደ ክንከውን ኣይንኽእልን ኢና ማለት ኣይኮነን ነቲ ፍቕሪ ድማ ሃንደበት ክመፅእ ንፅበዮ ከይኮነስ ድሕሪቲ ኣብ ውሽጢ ምግርጫው እውን ፍቕሪ ከም ዘሎ ክርድኣና እቲ ምድልላይ ምትእልላይ ምትእርራም ክህሉ ከም ዝግብኦ ነፍሲ ወከፍ ናይ ገዛእ ርእሱ ሂወት ኣተሓሳስባ እንተዕርዩ ክዕረይ ከም ዝግብኦ ክንፈልጥ ኣለና እዚ ኣተሓሳስባ ክጥዕይ ኣሎ ምግርጫው ኣሎ ማለት ፍቕሪ የብልናን ማለት ኣይኮነን ምግርጫው ኣሎ ማለት ብሓደ ክንከይድ ኣይንኽእልን ኢና ማለት ኣይኮነን ምግርጫው ኣሎ ማለት እቲ ሰብ ክዕረይ ክሳዕ ዘይክእል ተበላሽሎ ማለት ኣይኮነን ስለዚ ነዚ ናይ ምዕራይ ጥበብ እዩ ዘድልየና እምበር ንዕኡ ኣዕሪና ብስለትና ከም ብሱላት ከም ለባማት ክንትስ ካብቲ ኩነታት ሓሊፍና ክንወፅእ እምበር
ኣብ ምግርጫ ውሽጢ ምንባር ከም ዘይግባአና ክሪኦ ይግባአና ካልእ ድማ ፍቅሪ ሃንደበት ዝፍጠር ነገር እዩ ኢሎም ፍቅሪ ተወዲኡኒ ዝብሉ ሰባት ኣለዉ ኦፍ ኮርስ እንተ ዘይሰሪሕካሎ ይውድአካ እዩ እንተ ኣኪብካሎ ፅቡቅ ጌርካ ኢንቨስት ጌርካ ድማ እናወሰኸ ይኸይድ እዩ ስለዚ ፍቅሪ ሃንደበት ዝፍጠር ከይኮነስ ንሕና ባዕላትና ክንሰርሓሉ ዝግባአና ቃል ኣምላኽ እውን ክንፍቅር ትእዛዝ እዩ ዝህበና ሓደ ከም ኣመንቲ ካልእ ድማ ኣብ ሓዳር ውሽጢ ብዛዕባ ፍቅሪ ዝሓቶ ዝፅበዮ ነጥቢ ኣሎ ንሕና ክንገብሮ ክንፈጥሮ ዘይንኽእሎ ነገር ኣምላኽና ይፅበየና ስለዚ ሃንደበት ዝፍጠር ነገር ከይኮነስ ባዕላትና ዋጋ ብምኽፋል ክነዕብዮ ክንውስኾ ዝግባአና ነጥቢ ኣብዚ ሓደ ኣርባዕተ ኣገደስቲ ነጥብታት ክንርኢና ኣብቲ ቀንዲ ሓሳብና ውሽጢ ማለት እዩ ኣስቀድሞ መጠንቀቂ ኢሎ ታሞ ከመማቀቅ ዝበሃል ነይሩ ሓሚምካ ዳሓር ካብ ትሳቀይ እጂ ከምዚ ኮሮና መሸፈኒ ዝሃቡና ኣፍኩም ተሸፈኑ ኢልኩም ትሓፀቡ ዝብሉና ዳሓር ሓሚምካ ትሳቀይ ቀዲምካ ምክልኻሉ ዝበለፀ እዩ ስለዚ ፅቡቅ ስለ ዘለና ፀገም ግርጫው ወይ ገለ ባእሲ ኣይፍጠርን እዩ ኢልና ክንሓስብ የብልና ኣክቹዋሊ ኩሉ ሰብ ክምርዓው ከሎ ክበኣሰ ኢሉ ኣይኣትዎን እዩ ከምኡ መደብ ዘውፅእ እንተሎ ንእሽተይ ፀገም ኣለዎ ናይ ኣእምሮ ፀገም እዚ ክትበኣስ ኢልካ ብሓዳር ወይ ድማ ክፋታሕ ክእል ኢሉ ዝኣቱ የለን ግን ናቲ ክመፅእ ዝኽእል ከምኡ ብዙሕ ተፃወት ካብ ብዙሕ መገዲ ክመፅእ ከም ዝኽእል ተረዲእና ኣቀዲምና ምስራሕ እዚ ኣቀዲምካ ዘይምስራሕ ናቲ መሰረት ዘይምንፃፍ እዩ ናይቲ ዝመፅእ ዘሎ ኣዝዩ ክፉእ ጥፍኣት ባእሲ ምጉድዳእ ናብ በደል ብፍላይ ቆልዑ ክሳዕ ዝህሰዩ ቆልዑ ጥራይ ኮነን እቲ ሶሳይቲ እቲ ማሕበረሰብ ኩሉ እዩ ዝፈርስ ሓዳር ክትንከፍ ከሎ ሃገር ከይተረፈ እዩ ዝፈርስ ስለዚ እቲ ቀንዲ ኣብ መሰረት ምጥዓይ I think ኣብቲ ናይ ክርስቲያን ኣብቲ ናይ ኣመንቲ ከም ኣመንቲ ኣቀዲምና ኣፀቢቕና ክንሰርሓሉ ዝግባአና ብትክክል ድማ ዘይስርሓሉ ዘሎ ነጥቢ ናቱ ፍረ ድማ ዝረኣይ ዘሎ ሕጂ ብትክክል ካብ ዘይምስራሕ ዝተላዕለ እቲ ፍትሕ ባእሲ ምፍልላይ ቆልዑ ክሳዕ ድሓር ኣብ ምብልሻዎም መስመር ምስሓቱ ምብርባር ዝኸውን ዘሎ ምክንያት ኣቀዲማ ቤተክርስትያን ይኹን ከም ኣመንቲ ነዚ ኣርእስቲ ፅቡቅ ጌርና ዘይምእላይ ዘይምስራሕ እዩ ስለዚ ኣቀዲምና ክምስራሕ ዓብይ ሓላፍነት እዩ እቲ ታርጌትና ድማ ክሳዕ መወዳእታ ኣብ ቅድሚ ጎይታ እቲ መወዳእታ ናይ ሓዳር ቃል ኣምላኽ ክነግረና ከሎ መዋርስቲ መንግስቲ ኣምላኽ ከም ዝኾንና ክሳዕ እቲ መንግስቲ ኣምላኽ ብምልኣት ንወርስ ክርስቶስ ብክብሪ ብምልኣት ክሳዕ ዝግለፅ ዝኸይድ መገዲ እዩ ጎይታ እንተዘይመፅኡ ክሳዕ ሞት ክሳዕ መወዳእታ ዝጉየ ይጉያ እዩ እቲ ሓደ ነቲ ካልእ ናብ ምልኣት ናብቲ ክርስቶስ ዝፀውዖ ርስቲ ክኣቱ ዝግበር ዓብይ ፃውዒት እዩ ዓብይ ኣገልግሎትን ሂወት እዩ ስለዚ ክሳዕ መወዳእታ ምኻድ እቲ ኣምላኽ ማእከላይ ዝገበረ ሂወት ቃል ኣምላኽ ድማ ማእከላይ ዝገበረ ሓዳር ክነተኩር እዩ ኣብዚ ድማ ፀቢቕና ክንሕዞ ዝግባአና ሰብ ኣብ ሓዳሩ ንዝዘርኦ እዩ ዝዓፅድ ዝዘራእናዮ ኢና ንዓፅድ ዘይዘራእናዮ ኣይመፅን ዝተዘርአ ምናልባሽ ገሊኡ ከይተረዳእና ብህፃንነትና ዝተዘርአ እዩ ካልእ ድማ ኣብ ዕቤትና ኣብቲ ሓዳር ውሽጢ
ሰብ ዘይዘርኦ ክዓጽድ ኣይክእልን ስለዚ እቲ ዝዘራእናዮ ኢና ንዓጽድ ስለዚ እንታይ ኣብ ቤተይ ዝዘርእ ዘሎ ፍቕሪ እንተዘርአ ፍቕሪ መልሲ ክረክብ ክሳዕ መወዳእታ ግን ፍረ ናይቲ ፍቕሪ ክሳዕ ዝዓጽድ ዋጋ ክከፍል ኣጸቢቐ ክጽዕር ይግባአኒ ዋጋ ዘይከፈልካሉ ክትጽበይ ኣይከኣልን ስለዚ እቲ ነፍስ ወከፍና ዝዘራእናዮ ከም ንዓጽድ ክንፈለጥ ይግባአና እታ ጸገም እዚኣ ንሕና ካልእ እናዘራእና እቲ ካልኣይና ግን ንሕና ንደልዮ ካልእ ከብቁለልና ንጽበይ ክብሪ ኣኽብሮት ከይሃብካ ክትክበር ምጽባይ ማለት እዩ እዚ ኣዝዩ ጸገም እዩ ዝኸውን እዚ ሰብ ነቲ ካልእ ሪስፔክትፉል ክኸውን ከሎ ብኡ መጠን ድማ ከምቲ መንነቱ ከምቲ ኣቀራርብኡ ንዑ እዩ ዝዓጽድ ስለዚ እቲ ዝዘርኦ እየ ዝዓጽድ ስለዚ ጥዑይ ክዘርእ ኣለኒ ጥዑይ ክሓስብ ኣለኒ ጥዑይ ክዛረብ ኣለኒ ንሓዳረይ ጥዑይ ክሓስብ ክሓልም ሰናይ ዘበለ ኩል ዋጋ ክከፍል ይግባአኒ እንተኢልና ናቱ ፍረ ኢና ንረክብ ኣብ መውስርቦ ድማ ጽቡቕ ጌርና ክንፈልጦ ዝግባአና ልዕሊ ፍቕሪ ብዙሕ ነገራት ዝሓትት ከም ዝኾነ መውስቦ ጀስት ፈትወካ ጥራይ ኣይኮነን ካብኡ ዝሓልፍ ነዊሕ ናይ ህይወት ጉዕዞ እዩ ናይ ህይወት ጉዕዞ ስለ ዝኾነ ኣብዚ መገዲ ብምንታይ መገዲ ካብዚ ዝሓለፈ ነገራት ክገብር ዝግባአኒ ኢልና ጽቡቕ ጌርና ዋጋ ክንከፍል ይግባአና እዩ እዚ ምናልባሽ እታ ናብ ሓዳርና ሒዝናያ ዝመጻና ባልጃ እቲ ካልኣይና ክመልኣልና ጥራይ ዘምጻና ያለሕ ኮይና እቲ ታባልጃ አይ ቲንክ ካብ ሕጂ ጀሚርና ክንዕርያ ወይ ክትጓሓፍ እንተለዋ ክለቴና ባልጃና ጉሒፍና ኣብ ሓደ ክጥርነፍ ኣለዎ ኣብቲ ባልጃና ውሽጢ ብጀካ እቲ ቃል ኣምላኻዊ ዘይኮነ ብጀካ እቲ ኣምላኽ ዝብለና ነጥብታት ካልእ ነጥብታት ኣኪብና እንተመጺና ክጓሓፍ ዘለዎ ብዙሕ ነገራት ኣሎ እቲ ማሕበረሰብና ዝመሃረና እቲ ቀደም ኣብ ስድራና ውሽጢ ዝረኣናዮ ጥዕና ዘይብሉ ኣተሓሳስባ ኣካይዳታት እዚታት ኩሉ ክትዕይ ምናልባሽ ኣብታ ባልጃ ውሽጢ ዝኣተወ ክምርመር ሓድሽ ድማ ባልጃ ገዚእና ቃል ኣምላኻዊ ብዝኾነ ክልቴና ተሰማሚዕና ንሃንጾ ነገራት ክህሉ ይግባእ ኣብታ ባልጃ ድማ ማንም ሰብ ድላዩ ነገር ኣብ ደገ ዝሓልፍ ዘበለ ኩሉ ከይ ዝሓሰቦ ከየእትወላ ናይ ክልቴና ሓላፍነት እዩ ክንሕልዋ ዝግባእ ጥዕና ዘለዎ ነገራት ጥራይ ኣብኡ ክነእቱ እዚ ናይ ክልቴና ናይ ሰብ ሓዳር ሓላፍነት እዩ ዝኸውን እዚኣ ንጽርቲ ክትከውነላ ኣለዋ ጽቡቕ ሓዳር ሃንደበት ኣይፍጠርን እዚኦም ናይ ኤቲስት ኣምላኽ የለን ዝብሉ ብፍላይ እዚ ናይ ሳይንስ ወለድ ኢቮሉሽን ዝብሎ ኣተሓሳስባን ትምህርትን ኣሎ እዚ ዓለም ሲ ሓደ ነታዊ ምስተተኮሰ እዚ ኢቮሉሽን ቢግ ባንግ ዝብሎ ምስተተኮሰ ሃንደበት በቃ ምስ ነዊሕ ናይ ዓመታት ለውጢ እዚ ንሪኦ ኩሉ ተፈጢሩ ይብሉና ንእሽተይ ነዚ ክትቀበልን ክትኣምንን ንእሽተይ ክትጽለል ኣለካ ኣእምሮኡ ዝሰሓተ እዩ ከምኡ ክኣምን ዝኽእል እዚ ዝመስል ኣዝዩ ጽቡቕ ክትገልጾ ድማ ኣዝዩ ዝገርም ዓለም ናይ ሰብ ፍጥረት ናይ ሰብ ኩሉ ነገራት ሲ ሃንደበት ብነትጉ ተፈጢሩ ክትብሎ እዚ ጸገም ሓደ እንታይ ኢሉ እቲ ሰዓት ኣብ ኢድና ዝሰራሕናዮ ሰዓት ሲ ኣብ ሓደ ፋብሪካ ውሽጢ ምስ ተተኮሰ ሓንቲ ሰዓት ወፂኣ ኢልካ ክትኣምን ኣዝዩ ጸጋሚ እዩ ወይ ድማ ሓደ መጽሓፍ ኣብ ቤት ማሕተም ውሽጢ እቲ ኤሌክትሪክ ኩሉ ተተኪሱ ሽዑ መጽሓፍ ወፂኣ ሓዳሽ መጽሓፍ ወፂኣ
ከምኡ ክትኣምን ኣዝዩ ፀገም ነፍሲ ወከፍ መፅሓፍ ክትፅሓፍ ከሎ እቲ ታይፒስት ኣሎ ዝኣረመ ኣሎ ዝፅሓፍ ኣሎ ሓሳብ ዘመንጨው ኣሎ ቅርፂ ዘውፅእ ኣሎ ነቲ መፅሓፍ ኩሉ ጥራዝ ዝገበረሉ ኣሎ ተሓሲቡሉ ግዜ ተወሲዱሉ ዝተሰርሐ እምበር አንደበት ብነትጉ ብምትኳስ ከም ቦምባ ስታይ ዝፍጠር ሓዳሩን ከምኡ እዩ ፅቡቅ ሓዳር አንደበት ኣይፍጠርን እዩ ኩላትና ዋጋ ብዝኸፈልናሉ ግዜ ከም ዝግባእ እንተ ዋጋ እንተኸፊልናሉ ናቱ ፍረ ድማ ክንረክብ ንኽእል ኢና ሓደ ሰለስተ ዝሓትዎ ሰባት ሕቶታት ኣለዉ ቀዳማይ ንምርዓው ኣለና ፍቅርና ክሳዕ መወዳእታ ከም ዝኸይድ ርገፀኛታት ክንከውን ንኽእል ዲና ዝብሉ ኣለዉ በቃ ገና ኣብ ቅድሚ ምእታው ዝሰግእ ከመይ ጌርና ኢና ክንኣቱ እዚ ኣብዚ እዋን እዚ ኣብቲ ቅድሚ ምእታውካ ዝፍጠር expectations እዚ ትፅቢታት I think እንሱ ኣዝዩ ወሳኒ እዩ እቲ ስእሊ ቅድሚ መርዓ ተሳኢሉ ዝነበረ ስእሊ ተዋሂቡ ዝነበረ ተስፋታት ንሱ ክትኣቱ ከለኻ ኣብ ልብኻ ስኢልካዮ ዝነበርካ ስእሊ ኣዝዩ ወሳኒ ብሓደ ወገን እንታይ ፀገም ኣለና ሓዳር ክበሃል ከሎ ነታ ናይ መርዓ መዓልቲ ንሳ እያ ትሰኣል ዝበዝሐ ግዜ ብዛዕባ እታ ብመዝሙር እቲ ቀለበት እቲ ኬክ እቲ ቬሎ ንሱታት እዩ ሓዳር ዝመስሎ ብዙሕ ሰብ ምስተኣተወ ግና ካብኡ ዝሓለፈ ብዙሕ ከም ዝኾነ ይስርዳእ ሕጂ እቲ ክሳዕ መወዳእታ ክንከይድ እንተኮይንና ድሕሪ እቲ መርዓ መዓልቲ ዘሎ መገድታት ኩሉ ንዕኡ ምስትብሃል ይደሊ እዚ ርግፅ ክኸውን ይኽእል ሓደ ሰብ ክሳዕ መወዳእታ ክኸይድ ከም ዝኽእል ኣብ ጥዑይ ሓዳር ውሽጢ ክነብር ከም ንኽእል ርግፅ ክኸውን ኣለዎ እዚ ተስፋታት ድማ ብቃል ኣምላኽ መፅሓፍ ቅዱሳዊ ዝኾነ ሕግታት ብምኽታል እዚ ኩሉ ቃል ኣምላኽ ነዚ ተስፋ ይህበና እዚ ህይወትና ከምቲ ቃል ኣምላኽ ከምቲ እቲ ሕጊ ናይ ሓዳር እንተኸይዱ እዚ ፍረ ድማ ንዓና እዩ ዝኸውን ኣብ ካልኣይ ድማ ዳርጋ ኢዶም ኣብ ምሃብ ዝቐረቡ ሰባት ተስፋ ኣለኒ ድዩ ዝብሉ ኣብ ፍርሂ ድማ ዝነብሩ ጫፍ ዝረገፁ ድማ ኣለዉ እቲ ሰብ ብሓደ ክኸይድ ከሎ ክትወሃድ ብሓደ ክትከይድ ናይ ሓሳብ ምግርጫዋት ክመፅእ ከሎ ዝተኣከበ ነገራት ብትኽክል ዘይምዝርራብ ክደራረብ ከሎ እቲ ናይ ባህሪ ምውሓጥ እንተተሳኢኑ እዝታት ዝፈጥሮ ብዙሕ ፍርሂ ወይ ድማ ኣብ ውሽጢ ዝህነፅ ዘየድሊ ነገራት ክህልው ይኽእል እዩ ኣብዚ እዋን ተስፋ ምቑራፅ ክህልው ይኽእል እዩ ድሕሪ እቲ ተስፋ ምቑራፅ ግና ኣምላኽ ዝሃበኒ ቤት እዩ ካብ ኣምላኽ ዝተቐበልክዎ ህይወት እዩ እቲ ናተይ ዘይምዕጋስ ናተይ ህፃንነት ወይ ድማ ምሕረት ዘይምግባር ይቕረ ዘይምባል ነዚ ነገር ክህድእ ዘድሊ ነገራት ዘይምኽፋል ሕሊፈ ክህብ ኣይደሊን ኢልና ምጭካን ቤተይ ክሕልዎ ኣለኒ ዝብል መርገፂ መሓዝ ኣነ ዋጋ ክከፍል ዘለኒ እታ ሰበይቲ ትኩን ሰብኣይ ናቱ ሓላፍነት ንቤተይ ኣሕሊፈ ኣይህብን ነቲ ህፃንነት ነቲ ናይ ቁልዕነት ባህሪን ኣተሓሳስባን ኣሕሊፈ ኣይህብን ነቲ ድኻሙ ነቲ ናታ ድኻም ክፀውር ክዕሪ ዝሓሸ ሰብ ድማ ክፈጥር ነቲ ህይወተይ ድማ ከጥዒ ኣተሓሳስባይ ከጥዒ ዋጋ ክከፍል ኣለኒ እንታይ ኢልና ርግፅ እዩ ሓዳርና ክሳዕ መወዳእታ ክኸይድ ተስፋ ኣለዎ ተስፋ እንተቆሪፅና ፀላኢ ክመንጥሎ ክእል ተስፋ እንተቆሪፅና ናትና ዕሽነት ህፃንነት ክመንጥሎ ክእል ስለዚ ብርግፅ ብዙሕ ፀገም ዘለዎ ሓዳር እቲ ዘሕለፍናዮ ህይወታት ኩሉ ፀገማት ስለ ዝበዝሐ
ተስፋ የብሉን ክንብል የብሉን ሰብ ተስፋ ዘይነበሩ ሰብ ናብ ሲኦል ዝጎይ ዝነበረ ሰብ እዩ ጎይታ ጣልቃ አትዩ ህይወቱ ኩሉ ቀይሩ ዘለዓለምና ዝቀየሮ ጎይታ እዩ ስለዚ ዘለዓለም ዝቀይር ህይወትና ዘጸብቕ ዝተበላሸወ ባህርያትና ነገራትና ኩሉ ዘጥፊ ጎይታ አሎ ብጎይታ ተስፋ አሎ ህይወት ይዕረይ ዝተበላሸወ ኩነታት እንተሎ ብዛዕባ ደቅና ንፈርሆ ነገራት እንተሎ መስመር ዝስሓተ ነገራት እንተሎ ነዚ ኩሉ ከጥዒ ዝኽእል እግዚአብሔር አምላኽ አለና ስለዚ ናብቲ ክንጽዕረሉ አርእስቲ ናብኡ ኢና ክንሓስብን ናብኡ ኢና ክንጎይ ዝግባአና ቤተይ ጸላኢ ኣሕሊፋ ይህብን ኢልና ክንትስብ ናብቲ ዘጸብኦ ንኩሉ ነገራተይ ዘጥዒ አምላኽ ናብኡ ይመጽእ ኣለኹ ኢልና ናብ ጎይታ ክነቅርቦ ይግባአና አምላኽ ይመስገን ስለዚ ኢዳ መሃብ ውሽጢ ንዘለኹም ተስፋ ኣሎ ካብ ጎይታና እግዚአብሔር ይመስገን ኣብ ጽቡቕ ሓዳር ንዘለና ድማ ዝበለጸ ክኸውን ይኽእል ድዩ ንዝብል ሕቶ እወ ዝበለጸ ክኸውን ይኽእል እዩ እዚ ጎይታ ካብ ክብሪ ናብ ክብሪ ካብ ሞገስ ናብ ሞገስ እናወሰኸ ዝኸይድ በረኸት ውሽጢ ዘንብር አምላኽ ናብቲ ምልአት ራእይኻ እናቐረብካ ክትከይድ ከለኻ እናጸበቐ እዩ ዝኸይድ ምናልባሽ ካብቲ ንላዕሊ ኣብ ቅድሜና ዘሎ ብሩህ ተስፋ ናብኡን ተጸሚትና ዝሓሸ ዝበለጸ ክብሪ ኣሎ ክጽብቕ ይኽእል እቲ ናይ ህይወት ለውጥታት ናይ ኣተሓሳስባ ለውጥታት ኩሉ ሻዕ ናብ ዝበለጸ እንተጸሚትካ ናብ ዝበለጸ ድማ እናደየብካ ኢኻ ትኸይድ ስለዚ እቲ መቐረት ኣብ ቤት ኣብ ሓዳር ውሽጢ ዘሎ መቐረት ሽዑ ተወዲኡ ዝኣክል ከይኮነስ እናወሰኸ ዝኸይድ በረኸት እዩ ስለዚ እቲ ጽቡቕ ሓዳር ናብ ዝሓሸ ይኸውን ዝተበላሸወ ነገር እንተሎ ድማ ተስፋ ኣሎ ዘዕሪ አምላኽ ኣሎ ብመንፈስ አምላኽ ከም ቃል አምላኽ ንሕና እውን ዋጋ እንተኸፊልና ኣሎ ብርግጽ ዝሓሸ ክኸውን እግዚአብሔር ይመስገን ክብርን አምላኽ ይኹን ብዙሕ ግዜ ኣብ ምጅማር ቁጥዓ ይበዝሕ ምክታዕ ወይ ድማ ምስምባድ ኩሉ ሓድሽ ኮነካ እቲ ፈቶኪ ዝነበረ እንታይ እዚ ነገር እዚ እንታይ ከምቲ ዝተባሃልኩ ኣይኮነን ነገራት እዛውረኬ ገለ ዝብለኒ ዝነበረ ኣበይ ከይዱ ሕጂ ሰብኣይ ወይስ ከም ላባን ተታሊለ ኣለኹ ዝብል ነገራት ይመጽእ ሕጂቲ እቲ ቃላት ትርር ክብል ጅምር እናተፋለጥካ ትከይድ ካለኻ እቲ ስኢልካዮ ዝነበርካ ትጽቢትን ኣብ መሬት ዘሎ ነገርን ካልእ ክኸውን ይጅምር ስለዚ ስምባደ ክመጽእ ይኽእል ስለዚ እቲ early stage ነዚ ስምባደ ምህዳእ ኣዝዩ ኣገዳሲ ዘይፋለጡ ክልተ ሰባት እዮም ዝወሃዱ ዘለዉ ክልተ ትጽቢታት እዩ ዝወሃድ ዘሎ ሓደ ነገር ድማ ክንፈልጦ ዝግባአና እቲ ናይ ሰብኣይን ናይ ሰበይትን እቲ ሜካፕ እቲ ኣሰራርሓ እቲ ናይ ፍጥረታዊ ቅዲ ኣዝዩ ዝተፈላለዩ እዚ ባዕሉ ምናልባሹን ፈጺሙ ክወሃድ ዘይክእል ነገር ኣነ ዝሪእሉ ዓይኒ ካልእ ሰብ ፈጺሙ ክሪእሉ ኣይክእልን ናተይ እዩ ኣነ ዘለኒ ኣጠማምታ ኣሎ ዝተሰርሓሉ ዳይሬክሽን ኣሎ እቲ ኣብ ጎነይ ዘሎ ድማ ዝሪእሉ ዳይሬክሽን ካልእ ኣሎ ስለዚ ናይ ኩላትና ናይ ክልቴና ውህደት እዩ ሓደ ሙሉእ ቅርጺ ሓደ ሙሉእ ቅዲ ክምጽእ ዝኽእል ስለዚ ኣነ ከም ዝሪኦ ስለ ዘይረኣየት ኢለ ከጨነቕን ኣይግባአንን ስለዚ ምናልባሽ ዘይወሃድ ነገራትን ክህሉ ይኽእል እዩ ክንቀባበሎ ዝግባአና ነጥቢ ከም ሰብኣይ ከም ሰበይቲ ኣምላኽ ንነፍስ ወከፍና ዝሃበና ፍሉይነት ኣሎ ፍሉይ ጻውዒት ፍሉይ ተልእኾ መንነት ናይ ኣሰራርሓ ሜካፕ ኣሎ እግዚአብሔር ነፍስ ወከፍና ፍሉይ ገይሩ ከም ዝፈጠረና ምፍላጥ ስለዚ ነዚ ኣህዲእና
نابتي زقصل ستيج متاعي ابتي early stage كل شيء ابتي مجمار كم زعنت نجارات كم زفتر مفلتن نابتي مقلاي كنمتصن يقبعنا كل شيء تي تسفى زي مقرات ان حداركا زبلت حلمي هيسكا نعو مهنات ازياغ داسيو I think كتي حجي زلو society حجي زلو زسرح زلو أنصار حدار أنصار كريستيانوي حدار دما زسرح زلو حساسبا كله كودا كم زخل بقى انت زي تسمامعوكا وصا هدم زبل تمرتاتيو زبزح زلو حجي ناي حجي society أغاننتاوي زخونا أتحساسبا زهنت زلو كعري يخقليو إلو كم أماني كنا حسبن كم أماني كنا عريون متسايو أتي منفساونتن أتي كريستيانوي أكايدانا كون زغبو سلازي أتي تسفا يقرصني أملاخ ذهبني يو كاب أملاخ نستقبل كودما بتي أملاخ ذهبني مجدي زبلت أكون الليو إلنا كنحسب أب زبلت كبري دما كنا دايو إي زغبانا سلازي تسفا كنقرص قبلنا كعري زي كسع موداتا كريده تصوع زلهم بر زي دربيو زخدو نصبي ايكونن بزحت سوات تي كليريو تي ستاتيك اب تي قدامي حدار سلازتبلاشوا تي منالباش كال سباي ويدما كال سبيتي سلازمصت زعري مسلو نايت سب لوت يو زدليمبر حدار مقيار لوتي اي متصن بوتا عدي مقيار لوتي اي متصن تي لوتي اباي يكسرح زلو مجمرتاتي كاندي نتبيزي سازي انتي املاخ ذهبني اب ايدين زلو نعو اي كعرين كتعيز قبا نمبر ابتي غنا زي حسبو كال حلمي حليمه ناتي قرصي قريصه نزي دربين اب كال مخد solution يبلون حسوتيو نايا غاننتي متللال سلازي تسفا الله تسفا قرص يبنا بزح صقمات كفطر خليو نعو غن اعرينايو كنسغر يكال تي ناغيزي ابيت لوطي بسلات نغرات ناملات كمتصكلو غيزي كحلف كلو نات عري زخي بزح نغرات الله اتحساسبانا يقيري اكايدانا يقيري مغدنا يقيري سلازي تي نغيزي كنهبو زغبانا نا املاح كنصبيو زغبانا بتعغستي واغا كنكفلالو زغبانا كن حلمو ناتي ز حلمنايو كنسرحو زغبانا بزح نغرات الله زبزح غيزي كمو نغرات كمتصكا الله دربي خايو هدم زبل نغرات كمتص سلازخال نازي كنات يغبانا حدا كنفلطو زغبانا منالباش انت زي استبيلنا له كننقح زغبانا نصبي الله حجي بفلاي حزبنا حدا حدش نايت حساسبا منقدي اما عبيلو له اتي ناي تكنولوجي زمانون زفطرو زلو اتي كبابيناون دما كمو زفطرو زلو قلص اقم تمصيو نعو دربيخا مهدام زبل I think that he استبلاشوا كريستيانوي اتهانا نصاون بقى سلطكايو كونلكايو تساغريها زبل زينا حسوت تصفاتات كل سناين صبون طراي كم زخون واغا زي كفل ولدو واغا زي كفل بامنت زي صبي ناملخ تصبيو دما عصبو كاب غويتا اب كندي زوسد يتنابيرو لو طراي بتنبيت طراي كساغر دالي سب كم يزهنت صلو ابتي ناي هاغرو غداي نغرات تبلاشيلو سلازي بمهدامي هيوتاي كان سغباني يلو يحسر اتي زلو عادي انت زي تعيمو يهدم طراي كالا عادي كير ازي زلخو عاديون غلص اغمالو مهدام اب كمزي اتحسسبا وشطنا يهنص الله زي ازيو دانجرس زخونه
فيلسوفي أتحسسبان زهنة زلو كنا تذكرالو زقبانا نتبيو إذا ناي تكنولوجي سيستم دما ايزوليشن يفطرالو نفس وكف بينو كم زحسب مسب كم زين ماخر بينو بمسج صراي بإس إم إس صراي كم ززرارب تي فيت نفيت توعي زخوانا نغرات كي هنص أزيو كبيد حدش زخوانا معبا أتحسسبان بحرين يهنص يزلو كابزي زتلعله اتي حدارون كمو دقنا يكون اتي نحنا يكون اتي نهنصلو زلنا تحسسبا غلص اگم تمصيو انت قدشوني ابكتعنا باس نمتاي نبر يلوم يحد واغا زي كفل نبيتو نهيواتو نكرسنا منفساونت واغا زي كفل عينت ولدو يزهنصلو سلازي ازي اتحسسبا بيتنا نابيوتنا تانيس اوكي كون كم تنقا يغباني انتاي چاني اون انتاي صحيم انتاريكم ولا تي منالوشتي بتي ساينس بتي بيولوجيون زحاشك كون خل بزك الجن ازي مولاد زبحال ارستي بعلو صعري زيبلو كون بقى اوبريشن كالتفا سيزاريان ست ازي ميديكالي زتفلالي حتون ملسن كلو خلي كم ابنتي زمص زلكم بر كم كون الله يكون كن قندي زبل زلو ግን እቲ ጻዕሪ ዝበሃል ዘበለ ኩሉ avoid ምግባር ምህዳም ኩሉ ቀሊል ይኹን ኩሉ በቃ ይሰራዓለይ ኣብኡ ድማ ካርፔት ግበሩ ላይ ከምታ ብቬሎ ዝኣተኽዋ ሙሉ ህይወተይ ብቬሎን ብኬክን ብዕምባባ እናተዘርአለይ በቃ ተሸኪሙኒ ክዘውር ዝውዕል ሰብኣይ نسون بقى كسأل زوعل كم كل سبز تسمته كم عينة حدارن سألين زي أبتات صباحيتا actually تي ميك اب ماي يحدث بوي أبتات صباحيتا كله تي بالا مسترار واي ترفوني كله تعامات أتيم كله سبك جزء خيديو كزمرالكا إلك بلد صنعها كله ناب حداروك يخيد سلازي كابتا معلتي جميرة اتاي هيوتاي بيتاي كله بسرعة بزقب مقدئك هنص زقب انبر كمو ناتنصف لي نقصل زبلات حساسبا كنا معبل يبلنا كتعي زلو ان هيلزي زخونا تحساسبا سلازخونا تسفا اينو قرص أملاخ كتعيو يخيل زبالت زحاشة كقبرو خيل أب بيتي جن واقع كفلالني أملاخ زخبرو له بيت كبري أملاخ زقلت صلو بيت أملاخ زخبرون أملاخ زفرهون ولاد بيت كهبني زبالات حساسبا رديت كنا معبل واقع كن كفلالو يقبعناي زابير مسكن حق أنيا فقري بمرجع واقع بمفال بوسان النت يزمت حق أن يزخون فري مريض كأخاتهم سو واجا خفيل كأخاتهم سو النوسن كانتي زيت أكم نادر بخاز أكم دمان نام صخا يزمت زأتصل كم دليت كان نا خدكا مرجعات كله ناتبلاشوا عفري كم زين دقيقة كتب لايتو جنزب فري جنزب ممسع مالت فري ممسع يكونن ምናልባሽ ከምኡት ሓሳስባ ዘሃነፀ ሰብ እንተሎ ክጥዕይ ኣሎ ፍቅሪ ብነገራት ብኩነታት ከይኮነስ ርእሰይ ልበ ህይወተይ ሒዘ ዘምፅአሉ ነገር ምርጫታተይ ብምጥዓይ ኣተሓሳስባይ ኩሉ የልየንን ኣየልየንን ዝብሎ ነገራት ኩሉ ብትክክል ብምምራፅ ዝመፅእ ነገር ኣመራርፃ ናይ ጉዳያትና ናይ ቃላትና ናይ ኣተሓሳስባና ናይ ውዕሎና እዚታት ኩሉ ብጥዕና ብትክክል ከመረፅና እዚ ፍቅሪ ፍረ ከፍሪን ናቱ ፍረ ክበልዕን ከኢልካ ፅበይ የብልካ ዘራእካዮን ዋጋ ዝኸፈልካሉ ንሱ እዩ ኣስብኻ ሰነፍ ሓረስታይ ዋጋ ከይከፈለ ከይዘርአ ካብ ጎረባብቱ ንፋስ ዝደፍኦ ዘርኢ
ኣብ ናቱ ግራት ወዲቑ ኣብኡ ድማ ንፋስን ኩነታትን ኩሉ እናናወፆ እቲ ዘርኢ ፅቡቅ ገይሩ ኣብቲ ናቱ መሬት ኣትዩ በቂሉ ከፍሪ ዝፅበይ ኣክቹዋሊ የለን እንተሎ ድማ ኣዝዩ ዓሻን ፅሉልን ስለዚ ኣብ ግራትካ ዋጋ ትሰርሕ ዝግባእካ ኩሉ ትገብር ናቱ ፍረ ድማ ትረክብ ስለዚ ግራትካ ብትክክለኛ ምርጫ ዋጋ ብምኽፋል ወሳኒ ሰብ ብምዃን ሓቀኛ ዝኾነ ፍቅሪ ክነፍሪ ናቱ ፍረ ድማ ክንበልዕ ንኽእል ኢና እግዚአብሔር ይመስገን ክብርና ኣምላኽ ይኹን ስለዚ እቲ ፃውዒት ናይዚ ፃውዒት ናብቲ ሓቀኛ ዝኾነ ፍቅሪ ከመይ ጌርና በዚ መንፈስ ኣብ ሂወትና ነማዕብሎ ዝብል ኣብዚ ቀን ኣርእስቲ ውሽጢ ብዙሕ ኣገደስቲ ነጥብታት ክነልዕል ንኽእል ኢና እቲ ክለዓል ዝግብኦ ቀዳማይ ክቅድም ዝግብኦ sorry ኣብዚኣ ኩላትና ዋጋ ክንከፍለሉ ዝግባአና ክቅድም ዝግብኦ ነጥቢ ኣሎ እሱ ድማ እቲ ምዝርራብ ዝብል ነጥቢ እዩ ኣብ ሓዳር እቲ ኮሚኒኬሽን ኣዝዩ ወሳኒ እዩ እቲ ኮሚኒኬሽን ናይቲ ቤት ቀንዲ ዓንዲ ምልዛብ ምዝርራብ ብጥዑይን ብትክክለኛ ዝኾነ መገዲ ምርድዳእ እዚኣ ኣብ ኣፈታትሓ ግርጭት ዝብል ኣብቲ ናይ ሰንበት ብዙሕ ብፍላይ ኣብ ቤተ ክርስቲያናት ወኪልና ኢና ንትንክፎ ዘለና ኣብቲ ኤሬይ ባይብል ብዙሕ ነልዕሎ ብዛዕባ ምግርጫው ንሱ ድማ ከመይ ንፈትሖ ብዙሕ ርኢና ኢና ኣብ ሓዳር ውሽጢ ድማ እቲ ኣዝዩ ኣገዳሲ ነቲ ዘሎ ፀገም ክተዕሪ ነቲ ዘሎ ፍቅሪ ድማ ኣፀቢቕካ ከተማዕብሎ ነቲ ክመፅእ ዝኽእል ፀገማት ድማ ኣቐዲምካ ትጥንቃሉ መገዲ ምዝርራብ እዩ ኣዝዩ ኣገዳሲ ነጥቢ እዩ ኣብ ሓዳር ጥዑይ ዝኾነ ምዝርራብ እንተዘየለ ምርድዳእ እንተዘየለ ፍረ ክንፅበይ የብልና ከምቲ ኮሚኒኬት ንገብሮ ከምኡ እዩ እቲ ፍቅሪ ይኹን እቲ ኩሉ ነገራት ናይ ኩሉ ፍረ ከምቲ ኣዘራርባና ከምቲ ንህቦ ዘለና ኣመላልሳ ከምኡ ዝኸውን ስለዚ እንታይ ዓይነት መገዲ ዝዕልል ዘለኹ ብምንታይ መገዲ ኮሚኒኬት ዝገብር ዘለኹ ናይ ምርድዳእ ዓቕመይ ከመይ እዩ እዚ ኣዝዩ ወሳኒ ነጥቢ ከም ዝኾነ ክንፈልጥ ኣለና ኣምላኽ ይመስገን I think so far ብሓደ ፅቡቅ ንኸይድ ከም ዘለና ተስፋ ይግበር ክሳዕ ዝኽእሎ ነቲ ብዛዕባ ምዝርራብ ዝምልከት ነጥብታት ክንከይድ ኢና እሞ ኣብ መወዳእታ ሕቶ ወይ ገለ ነጥብታት እንተሎ ኮሚኒኬሽን ናብ ሕቶ ክንከይድ ኢና እዚ ኣገዳስነት ምዝርራብ እንታይ ማለት እዩ ኢልና ቀንዲ ክንሓቶ ዝግባአና ነጥቢ እዩ ምናልባሽ ኣብቶም ሰብ ሓዳር ዘለና ነዚኣ ነጥቢ ነፅሓፋ እሞ ግዜ ወሲድኩም ከመይ እቲ ኣገዳስነቱ ኣብዚ ቤትና እዚ ናይ ምዝርራብ ናይ ምልዛብ ኣገዳስነቱ እንታይ እዩ ኢልኩም ትዘራረብሉ ሕቶ ይኹን ኮፍ ኢልኩም ትላዘብሉ ኣገዳስነቱ እንታይ እዩ ዝጠቅም ንጥቀመሉ ዲና ዘለና ጥዑይ ዝኾነ ናይ ምዝርራብ መገድታት ኣለና ድዩ እቲ ብትክክል መገዲ ከይንላዘብ ከይንዘራረብ ዝዓግተና ዘሎ ነገር እንታይ ኣሎ ነቲ ዝዓግተና ድማ ከመይ ጌርና ኢና ክንኣልዮ ንኽእል ኢልና ክነምፅእ ይግባአና እዩ ከም ሕቶ ምናልባሽ ኣብታ መሴጅ እውን ኣብታ መሴጅ ዝከኣለኩም ነጥብታት እስኪ ፖስት ግበሩ እሞ እንታይ
نتي صعي زخونه ملزاب ወይ مزرراب زعكتو انتاي ነገራት አሎ እዚ እስከ ቅልጥፍ ኢልኩም ኣብቲ መሴጅ ፖስት ግበሩ እንታይ አሎ ኣብ ሓዳርና ብጥዕና መገዲ ከይንላዘብ ከይንዘራረብ زعكتو ነገር ምናልባሽ ኣብ ሓዳርኩም ጥራይ ኮን እቲ ሓፈሻዊ ንጽዑይ ምልዛብ ወይ ምዝርራብ እንታይ ይዓክቶ ጽዑይ ዝኾነ ኮሙኒኬሽን ከህሉ እንታይ ጸገማት አሎ ቅልጥፍ ኢልኩም እስከ መሴጅ ግበሩ ላይ ኣብዚያ ኣብቲ ሚት ዘለኹም ኣብ ጉግል ሚት ኣብ መሴጅ ትብላላ ኣብ መሴጅ ግበሩ ወይ ኣብቲ ቫይበር ወይ ኣብ ዩቲዩብ ድማ ዘለኹም ኣብ ታሕቲ እቲ መሴጅ ክትሰድዎ ትፈልጉም ያ ኩራ ጽቦና ጥብየ زي مسمع انتي ካልኣይካ ዘይምስማዕ ኣላ እንደገና ድማ ኣቀዲምካ ድማ ከይትሰማማዕ መዲብካ መምጻእ ድማ ኣሎ ያ ኦኬ ጽቡቅ ጽን ዘይምባል ያ ትክክል ብዙሕ ነጥብታት ክመጽእ ይኽእል ያ ክፉት ልቢ ዘይምህላው ተወከለዋ ኣቀዲምካ ዓጺኻ ትመጽእ ያ ቅድመ ግምታዊ ሓሳብ yes እንታይ ክትብል ከም ዘለኻ እኮ ተረዲእካ ኣሎ ፈሊጠካ ኣለኹ ኢልካ ትጅምር ኣነ ዝብል ዘለኹ ክብል ከሎ ቀልጢ ኖ ኣይትጀምር እንታይ ክብል ከም ዘለየ ፈሊጠ ኣሎ ዋላ ሰባት እንተመጽኦም ሱ ኣብልዎ ዓይነት ጥራይ ኦኬ ቄናን ምዃን እዚ ጸገም እዩ ያ ሓሳብካ ምግላጽ ዘይምኽኣል ትክክል ብጣዕሚ Yeah. Yeah. ብዙሕ I think እዚታት ናይ ነፍስ ወከፍ ገዛ ነናቱ ዝኾነ ጸገም ክህሉ ኸእል ናይ ነፍስ ወከፍ ሰብ ባህሪ ዝተፈላለየ ስለ ዝኾነ እዚ ቀጻሊ ዝምዕብል ነገር እቲ ምስማዕ ንሓዳርካ ጥራይ ይኮነስ ወይ ድማ ምዝርራብ ንብሎ ኣብ ሓዳር ጥራይ ኣብ ኩሉ ህይወት ውሽጢ ኣዝዩ ኣገዳሲ ነጥቢ ስለዚ ንምዕበለሉ ነገር ንስ ከምዚ ጸገም ኣሎ ማለት ናይ ምዝርራብ ጸገም ተፈጢሩ ማለት በቃ ኩሉ ፋሒሉ ማለት ኣይኮነ ተዕርዮ ትዘራረብ ነገራት ተጥዒ ስለዚ ያ بندري مزراب يا بعلاوي تنصلو مغبار yes that's a good point أبتا حسابك مغلاط زي مخال أرستي بزتلعلى متن دما بلوك اوف زخون اللهمش بقى عاتيو مهدام الله يا تعبيت يس كاين بأس بلا تحساس بالما تزاريبه كن بأسينا كاين بأس بالفرهي ازيون استقامي يا ኣብ ሓደ ቦታ እንታይ ሓደ ሰብኣይ እንታይ ገይሮም ኢሎሞ ልክ መርዓ ዝተመርዓውሉ መዓልቲ ሰበይቲ ሒዞማ ኣትዮም ኣብ ዓዲ እዩ ኣይፈልጦም እኔ ግን ከም ኣብ ባህላይ ዝበሃል ገዛ ምስ ኣተወት ደገ ብፅሒለ መፅእ ይብልዋ ድሓር ነዚ ኣድጊ ሒዞሞ ከሉ ክወስድዎ ከለዉ
እቲ ኣድጊ ኣቢ ኣብ ኣፍ ደገ ኣቢኻ ኢሎም ድሓር ኢሎም ሽጉጥ ኣምፂኦም ነቲ ኣድጊ ቀቲሎም ኣብኡ ኣማያ ዝገብረካ ኢሎም ቀቲሎም ኸይዱ ካብቲያ ሰዓት ጀሚራት ሰበይቲ ሰንቢዳ ዝኾነ ኣርእስቲ ኣይተልዕልን እያ ሕጂ እቲ ሓዳር ጥዑይ ሓዳር እዩ ዝበሃል ድሕሪ ነዊሕ ዓመት ምስ ተሓተተት ከመይ ፀቢቑ ሓዳርኩም ምስ ተባሃለት ሽዑ ዝሰንበድኩ ስርዓት ገይረ ክነብር ጀሚረ ኢላ ስለዚ ሰንቢዱ ሱቕ ዝብል እውን ኣሎ እዚ ድማ ጥዕና ኣለዎ ክትብሎ ኣይትኽእልን ኣይ ቲንክ መብዛሕትኡ ናይ ህዝብና ፀገም እዚ ኣብ ዓዲ ነቲ ሶሳይቲ ናይቲ ማሕበረሰብ ዘሎ ኣተሓሳስባ ፈሪሁ ኮፍ ይብል ሓዳርኪ ግበሪ ገለ እንዳተባሃለ ትድፋእ ትፅቀጥ ድሓር ደገ ውፅእ ምስ በለት እቲ ካልእ ሓድሽ ዓለም ይረኣይ then እቲ ዝነበረ ስምባደ ፍርሂ ዝዓግት ሕግታት ኩሉ ዝተለዓለ ኣንጻር ምዃን ከም ድላይካ ምዃን ይመፅእ same thing ኣብቲ ሶሳይቲ ማለት ስለዚ እዚ ስምባደ ፍርሂ ጥዑይ ዝመስል ስታይ ዝመስል ግን ብፍርሂ ብዙሕ ሰብ ሱቕ ዝበላሉ ህይወት ብዙሕ እዩ ዘሎ ብዙሕ ኣርእስቲ ክነምፅእ ንኽእል ኢና ቀንዲ ዝዓግቱ ነጥብታት ኣተዓባብያ ክኸውን ይኽእል ፍርሃት ኣሎ ከይትንፀግ ወይ ድማ ከም ድኹም ከይትረኣይ ምስቲ ትዕቢቱን ክነምፅኦ ንኽእል ኢና እንተዘራሪብና ክንበኣስ ኢና ዝብል ሰላም ምሕላው ኮይኑ ዝስምዖ ሰብ ኣሎ እዚ እተን ቀንዲ ነጥቢ ኣብቲ ኣተዓባብያና ኣብቲ ህዝብና እንተሪእኩሞ እቲ ናይ ቤት ትምህርቲ ኣመሃራ መገዲ ባዕሉ ሓሳብካ ምግላፅ ዕድል የለን ሕጂ ዘሎ እቲ ኣብ ደገ ዘሎ ሲስተም እቲ ናይ ትምህርቲ ሲስተም ሕጂ ብናፅነት ድሌትካ ምዝራብን ሓሳብካ ክትገልፅ ድማ ቃላት ምጥቃም ሕጂ ብሉፅ መገዲ ዝረኣይ ዘሎ ሚስዩዝ ይኸውን ኣሎ ሕጂ ብዙሕ ዝተበላሸ ነገራት ንርኢ ኢና ግን ኣብ ኣተዓባብያ ብዙሕ ፀገም ኣሎ ሓሳብና ኣብ ምግላፅ ብዙሕ ፀገም ኣለና ከም ህዝቢ እንተሪእና ሓሳብና ብነድሪ ወይ ብኩራ ኢና ንገልፅ ወይ ድማ ሓደ ሓድሽ ሓሳብ ክመፅእ ከሎ ቀልጢፍካ ምቅዋም ካብ ህፃንነትና ኖ ክንበሃል እንተዓቢና ዝመፅእ ሓሳብ ኩሉ ኖ ብምባል ጥራይ ኢኻ ትገልፆ ካብ ህፃንነትካ ብትሪ ወይ ድማ ከምዚ ሕጂ እንተሪእኩሞ ኣብ ቆልዑ ኣብቲ ናይ ሓበሻ ቆልዑ ኢኻ ብዙሕ ትሪ እንተ ሰንቢድካዮ ሽዑ እዩ ዝእዘዘካ ብበትሪ ብሓይሊ ዝዓቢ ቆልዓ ኩሉ ሻዕ እቲ እንታይ ዝገብር ከምኡ ዋላ ምስ ዓበየ በትሪ ምስ ረኣኻዮ ወይ ሓይሊ ምስ ተጠቀምካ ጥራይ እዩ ምሳኻ ክዘራረብ ዝመፅእ ብፍቕሪ ክተረዳድኦ ክተኽብሮ እንተጀሚርካ ኣይርድኦን እዩ ከምኡ ዓይነት ኮሚኒኬሽን ሲስተም ኣይዓበየን ኖ ግደፍ ኣይትተንክፍ ከምኡ እንዳተባሃለ እዩ ዝዓቢ ስለዚ እዚ ኣተዓባብያና ብዙሕ ኣይሃስየና ኣብ ኣተዓባብያ ኣብ ስድራና ዝረኣናዮ ናይ ኮሚኒኬሽን መገድታት ብዙሕ ፅልዋ ኣለዎ ኣብቲ ማሕበረሰብ ኣብ ቤት ትምህርቲ ኣብ ስድራ ቤትና እታ ጓል ነቦኣ እናረኣየት እያ ትዓቢ እቲ ወዲ ነዲኡ እናረኣየ ዝዓቢ ከምኡ ዓይነት ስእሊ ድማ ይስኣል ዝብሉኻ ድማ ቃላት ኣለዉ ከምዚ ኣይበሃልን እዩ ከምዚ ኣይግበርን እንዳተባሃለ ዝስኣል ጥዑይ ዘይኮነ ነገራት ድማ ኣሎ እዚ እቲ ኣተዓባብያና ዝፈፅሮ ኣይትዛረብ ሱቕ በል እናተባሃለ ዝኽየድ ኣካይዳ ስታይ ዝፈጥሮ ፀገም ኣሎ ከይተኣረመ ድማ ኤክስትሪም ዝኾነ ሕንቃቕ ዝበዝሖ ዘይእረም ድማ ኣሎ ስለዚ ድሌቱ ፍኑ ዘረባ ሓይሊ ቃል ምጥቃም ከም ዘሎ ድላዩ ምዝራብ እዚ ድማ ካልእ ፀገም ኣሎ ትዕቢት ብዙሕ ይዓግት እዩ ምዚኣ ክዛረብ ነዚ ከርእየ ኢልካ ስታይ ትገብር እዚ ናይ ብድሕሪት ዝህነፅ ናትካ መንነት ስብእናኻ ክተርኢ ትገብሮ ፃዕሪ ኣብ ሓዳር
ኣብ ሓዳር ኣዝዩ ዕሽነት ብከምዚ መፃወታ ዝፃወት ሰብ ከም መጠን ላዕሊ ኣዝዩ ዓሻ ንቤቱ በገዛ ኢዱ ዘፍርስ ሰብ እዩ ስለዚ እቲ ከምዚ ዓይነት ኣብ ገዛኻ ደፍነሊ እንታይ ኢሉ ሓደ ኣብ ቤቱ ሰብኣይ ኣነ ኮ ሰብኣይ ዝበለሉ መዓልቲ ሽዑ ስብእንኡ ሲኢኑ ኣሎ እዩ ሰበይቲ እውን ከምኡ ኢሉ ስለዚ ናትካ ስብእና ወይ ድማ ሰበይቲ ከም ዝኾነት ከተርኢ ትፅዕር ሽዑ ሌጋሊ ፍሉጥ እዩ ክትብሎን ክትፅዕረሉን ዘይግባእካ ሂወት እዩ ከም ውድኡ ቆፂርካ ከም ሰብኣይ ምንባር ከም ሰበይቲ ምንባር እምበር ንዕኡ ከተረጋግፅ ምፅዓር ኣነ ሰበይቱ ኢልካ ክተርኢ ምፍታን እዚ ኣዝዩ ዓብይ ፀገም እዩ ዘንፍፅም ክንበኣስ ኢና ዝብል ኣተሓሳስባኦም ብዙሕ ዝተይፈፀም ካልእ ኩሉ ሳዕ ይንዕቀኒ ዝንዕቀኒ እንተኮይኑ ምዝራብ እንታይ ይጠቅም ዝብል ነጥቢ ድማ ኣሎ በቃ ትንዕቀኒ እንተኮይና ምንምንታይ እንታይ ኢለ ኣፈይ ዝኸፍት ርእሰይ ክብረተይ ሓለይ ምኻድ ይሕሸኒ ዝብል ነጥቢ ድማ ኣሎ ስለዚ ካብቲ ከይትናዓቅ ወይ ድማ ከምኡ ናይ ፀርፊ ናይ ድፍረት ቃል ከይትሰምዕ ኢልካ ስቕ ትብል ማለት እዩ እዚ ኢንተርኔት እዚ ኮምፒተር ቴሌፎን ድማ ፊልም እዚ እውን ሓደ ርእሱ ዝኽኣለ ካልእ ኣዝዩ ዓብይ ኣርእስቲ ኮይኑ ኣሎ ሕጂ ዘለናዮ ግዜ ብፍላይ ኣዝዩ ዓብይ ኣርእስቲ እቲ ሰዓታት ድማ ናይ ድቃስ ግዜ ምስሓት ኣሎ ንሱ ምሸት ኣክቹዋሊ ዝበዝሐ ኣብቲ ናይ ሜካፕ ናይ ሰብኣይ ናይ ሰበይትን ኣተሓሳስባን ኣካይዳን መገዲ ሰብኣይ ሓይሉ ንግሆ ብምሉእ ሓይሉ ተሲኡ ክሰርሕ ውዒሉ ቀልጢፉ ደኺሙ ይድቀስ እዩ ሰበይቲ ድማ ሓይላ ምሸት እዩ ኤነርጂ እናወሰኸት እናደየበይ ዝኸይድ ናቱ ድማ ካብ ላዕሊ ናብ ታሕቲ ሕጂ እዚ ምስሓት ኣሎ እቲ ናይ ስራሕ ዓለም ዝፈጥሮ ፀገማት ኣሎ ካልእ ድማ እቲ ናይቲ ሰብ ናይቲ ፍጥረትና ኣሰራርሓ ዘሎ ፀገም እውን ኣሎ እዚ ንሱ ኣብ ዝደኸመሉ ግዜ ንሳ ክትዕል ትደሊ ንሳ ኣብ ዝደኸመትሉ ግዜ ንሱ ክዕል ዝደሊ ሕጂ እዚ ኮሚኒኬሽን ይስሕት ግዜ ክትወሃብን ክትረዳዳእን ዘይትኽእለሉ ይኸውን ማለት እዩ ካልእ ድማ ናይ ቀደም ቁስልታት ምልዓል ሕጂ ብፍላይ ኣብ ደቂ ኣንስትዮ እዩ ዝመፅእ እዚ ኦፍ ኮርስ ከምቲ ሰብ ይፈላለዩ ዝበዝሐ ግን ኣብ ደቂ ኣንስትዮ ዝርአይ ሕጂ ሓንቲ ኣርእስቲ ክትለዓል ከላ እቲ ሰብኣይ ናይዚ ናይ ሎሚ እዩ ዝዛረብ ዘሎ ንሳ ግና ቅድሚ መርዓ ዝተራኸብናላ መዓልቲ ትዝክር ዲኻ ኢላ ትጅምር ማለት እዩ ሕጂ ኣብዚ ምርዓው 30-40 ዓመት ኣሕሊፎም ንሳ ነብስ ወከፍ ሜሞሪ ከምዚ ጎግል ኩሉ እዩ ዝወፅእ ስለዚ እዚ ዓይነት ናይ ቀደም ምዝካር ነብስ ወከፍ ኣርእስቲ ከይዓፀኻ ምትሳእ ፀገም እዩ ዝፈጥር ስለዚ ኣብ ናይ ቀደም ምዕፃው ኣብቲ ዘሎ ጉዳይ ምዝርራብ ኣዝዩ ብሉፅ እዚ ቢዚ ምኳን ንምስማዕን ንምዝራብን ድማ ግዜ ዘይምሃብ ቢዚ ዝበሃል ሕማም ኣሎ ኣዝዩ ዓብይ ሕማም ኣሎ ቢዚ ዝበሃል ዝገርመኩም ግን ኩላትና ሓደ ዓይነት ግዜ ተዋሂቡና ኣሎ ነቲ ግዜና ድማ ብጥዑይ እንተተጠቂምናሉ ቢዚ ዝበሃል ነገር ኣይህልዎን ግዜኻ ብትክክል ምምሕድዳር እዩ ዘድሊ እምበር ግዜ ዘይትህቦም ነገራት ኣለዉ ግዜ ትህቦም ነገራት ኣለዉ ንኩሉ በብቦትኡን በብግዜኡን ምግባር ኣዝዩ ብሉፅ እዩ ካብ ሓዳርካ ንላዕሊ ድማ ቀዳምነት ክወሃቦ ዝኽእሎ ብጀካ ኣምላኽ ካልእ የለን ድሕሪ ኣምላኽ ከቲ ካልኣይ እቲ ሓዳርካ ቤትካ እዩ ስለዚ ኣብ ቤትካ ንምስማዕ ንምዝራብ ግዜ እንተዘይብልካ ንካልኦት ወይ ድማ ንካልኦት ቀዳምነት ምሃብ
ሓዳርካ ቀይርካ ኣለኻ ማለት ስለዚ ምስማዕን ምዝርራብን ግዜ ምፍላይ ወይ ድማ እዋን ምግባር ምናልባሽ ብዙሕ ምዝራብ ድማ እዚኣ እንተተወሊዖም ኦፍ ዘይኮኑ ኣለዉ እዚ ፀገም እዩ እዚኣቶም ምስ ኮለስካዮም ጥራይ ይስቁ ዝብሉ ስለ ዘለዉ እንተልዒለያ እዚኣ ርእስቲ ኣይትዕፀውን እያ ኢሉ ዝፈርሕ ሰብ ኣሎ እዚ እውን ኣዝዩ ዓብዪ ፀገም ነቲ ዘድሊ ኣርእስቲ ብትክክል ምንጋር ንዕኡ ድማ ምውዳእ የድሊ ስለዚ እቶም ብዙሕ ትዛረቡ ክትቀንሱ ፈትኑ እቶም ካብ መጠን ላዕሊ ቆራሪፅኩም ድማ ሓንቲ ቃል ተውፅኡ ንእሽተይ መብርሂ ይወስኽሉ ንምዝርራብ መግለፂ ምሃብ ማለት እዩ ነዚ ምዝርራብና ግን እንታይ እዩ ከፅዕዮ ዝኽእል ነጥብታት ኢልና ድማ ንዕኡ ድማ ክነምፅእ ይግባአና እዩ እንታይ እዩ ከፅዕየና ዝኽእል ዝሓሸ ክገብሮ ዝኽእል ነጥቢ እንታይ ኣሎ ቀዳምነት ምሃብ ምፅዓር ሕቶታት ምሕታት እዚ ኣዝዩ ኣገዳሲ ነገር ፕራዮሪቲ ክትህብ ይግባአካ ምናልባሽ ንኩላትና እውን ከም ሕቶ ክኾነላ ሕጂውን ከምቲ ዓንተቦይ መዚአን ሰለስተ ነጥብታት ተወሳኺ ዝኸውን እስከ ፖስት ክትገብሩ ፈትኑ ኣብታ መሴጅ ንምዝርራብና ዘጥዕዮ ነጥብታት እንታይ ኣሎ በቲ ናትኩም ተመክሮ ይኹን ካልኦት እውን ዝረኣኽሞ ጥዑይ ልዝብ ክህሉ ምዝርራብ ክህሉ እንታይ ክንገብር እዩ ዝሓሸ I think እቲ ናይ ኣብ ዩቲዩብ ዘሎ ትክክል ኣይሪአን ኣለኹ ግን እንታይ ነቲ ምዝርራብና ዝበለፀ ጥዑይ ዝገብሮ ዝሓሸ ዝገብሮ እንታይ ኣሎ ኦኬ ዩቲዩብ ሕጂ ይሪኦ ኣለኹ ግሉጽነት ሓሳብ ብጻይካ ምኽባር ወንደርፉል ጽቡቕ ነጥቢ ምክብባር ኣዝዩ ብሉጽ ነጥቢ እዩ ትክክለኛ ጊዜ ምምራጽ ትክክል ጽን ምባል ወንደርፉል ጊዜ ምምራጽ ወሳኒት እያ ኩሉ ጊዜ ትዘራረበሉ ጊዜ ማለት ኣይኮነን ኣብ ቀንዲ ቁም ነገር እንዳሰርሐ ዓብዪ ነገር እንዳሰርሐ ንዓስከ ኢልካ ደው ኢልካ ምስ መፀ ኣስፔዛ ኣበይ ጌርካዮ ኢልካ ምሕታት እዚ ትርጉም የሂሉ ስለዚ እቲ ጊዜ ምምራጽ መዓዝ ትዛረብ ኣብ ጊዜ ኩራ ምዝራብ ነቲ ኩራ ዝገደደ ክምብለሻ ኣብ ህድኣት ሰባት ክዛረቡ ኣለዉ ስለዚ ህዱእ ጊዜ ምምራጽ ኣብ ቅድሚ ሰባት ክዝዘራረቡ ሰባት ኣለዉ ኣብ ቅድሚ ሰብ ኣለዉ እቲ ሓደ ብድፍረት ካልእ ድማ ብዓይንን ብገጽን ምዝራብ ኣለዎ ሙሉእ እቲ ሓዳር ሙሉእ ህይወትና ንነብሮ ህይወት ስለ ዝኾነ ጊዜ ምምራጽ ኣዝዩ ኣገዳሲ ብሉጽ ነገር ብትሑት ልቢ ምዝራብ yes ብጻይካ ብቅኑዕ ብህድኣት yes እቲ ምዝራብ ንብሎ ኣርእስቲ ቀዳምነት ዝወሃቦ ነጥቢ እዩ ሓዳር ኣንተወይ ዝበልክዎ ኣብቲ ክርስቲያናዊ ሶሳይቲ ዘይጠዓየ ብፍላይ ድማ ኣብ ኣገልገልቲ ኣብ ቤተ ክርስቲያን እውን ዘሎ ፀገም ሓዳርካ ቤትካ እናፈረሰ ከሎ ቤትካ ኣብ ክንዲ ኣተኩሮ ሂብካ ትዕሪ ቸርች ክትዘውር ምውዓል ቤትካ እናፈረሰ ከሎ ኣገልግሎት ምቕዳም
እዚ ኣዝዩ ሕሙም ነገር እዩ መጀመርታ ንዓይ ቀዳምነት ዝህቦ ናይ ህይወተይ ቀዳምነት ንኣምላኽ ድሕሪኡ ድማ ሓዳረይ ቤተይ ሰበይቲ እያ እዚ እቲ ኣገልግሎት ዝበሃል ሳልሳይ ራብዓይ ዝመፅእ ነገር ድሓር ክስራዕ ዝግብኦ ነገር ስለዚ እቲ ቀዳምነት ክህቦ ዝግብኣኒ ኣብ ቤተይ it's impossible ኣዝዩ ድማ ዘሕዝን ሓቂ ኣሎ ኣብ ገዝኡ ምስ ሰበይቱ ብትክክል ዘይዘራረብ ኣብ ቅድሚ ሰባት ገና ንኩሉ ሰብ ክሕጉስ ጥዑም ቃላት ክዛረብ ዝውዕል ኣሎ ኣብ ገዝኡ ቱ ምስ በለ ድማ ነብሪ ዝቕየር ፍጥረት ኣሎ እዚ ዓይነት ኣካይዳታት ክእረይ ዝግብኦ ቅኑዕ ዘይኮነ መገዲ እዩ መንፈሳውነት ቸርች ምኻድ ቀዳማይ ኣይኮነን ቤትካ እዩ ቀዳማይ ነገር ኣገልግሎት ቀዳማይ ኣይኮነን ቤትካ እዩ ቀዳማይ ነገር ኣብ ገሊኡን ደቅናውን ቀዳምነት ክዋወ ይብሉ ሰብኣይ ንሰበይታት ሰበይቲ ድማ ንሰብኣያ ቀዳምነት ክትህብ ይግባእ ምጽዓር ንጥዑይ ምዝርራብ ድማ ምጽዓር የድሊ ዋጋ ምክፋል የድሊ ንጥዑይ ኣዘራርባይ ከመሓይሾ ኣለኒ ስኡለይ ኩሪ ዝብል እንድሕር ኮይነ ኣብቲ ዝቕፅል ከጥዕዮ ኣለኒ ኢለ ባዕለይ ንገዛእ ርእሰይ ክሰርሐል ድኻመይ ከለሊ ንዕኡ ድማ ከጥዒ ንዓኣ ክነግራ ናብዚኣ ክትሕግዝኒ ደሊ ኣለኹ ኢለ ንቃላተይ ክዕርይን ዋጋ ክኸፍል ንዕኡ ድማ ግዜ ንምምዳብ ናይ ምዝርራብ ግዜ ምግባር ክንፅዕሮ ዝግብኣና ነገር ክበላሽ ይኽእል ቢዚ ክትከውን ይኽእል ብዙሕ ነገራት ክመፅእ ይኽእል እዩ ተመሊሰ ናብቲ ቦታይ ክመፅእ ግን ዋጋ ዝኸፍለሉ ነገር ነዊሕ ግዜ ገበርናዮን ኢልካ ኣይንኽእሎን ኢልካ ትድርብዮ ነገር ኣይኮነን ደጊምካ ትገብሮ ክሳዕ ነገራት ዝዕረይ ደጋጊምካ ናብቲ ቦታ ምምፃእ ኣዝዩ ኣገዳሲ እዩ ካልእ ሕቶታት ምሕታት ኣብ ክንዲ ትእዛዝ ምሃብ ከምዚ ማለት ድዩ ኢልካ ምሕታት ይሓይሽ ከምዚ ዲኺ ትብል ዘለኺ ከምዚ ዲኻ ትብል ዘለኺ ነገራት ንምንፃር ይሕግዝ ኣብ ክንዲ ንስኻ ጥራይ ክትስማዕ እናትካ ሓሳብ ጥራይ ሰብ ክርዳእካ ትፅዕር ነቲ ካልኣይ ተረድአዮ ኣለኹ ደ ኢልካ ሕቶታት ምሕታት ዋላ እናፈለጥካዮ ከለኻ ሰብ ከም ዝሰማዕካዮ ዕድል እንተሂብካዮ እዩ ንሱን ክሰምዓካ ዕድል ዝህበካ ክትሰምዖ ዕድል ዘይሃብካዮ ክሰምዓካ እውን ዕድል ኣይህበካን ከምቲ ሰባት ክሰምዑና ንደሊ ክንሰምዖም ከም ዝደልዩ ድማ ክንፈልጥ ይግባአና ስለዚ ሕቶታት ብምሕታት ፅን ብምባል ግዜ ምሃብ ኣዝዩ ኣገዳሲ ነገር እዩ ካልእ ብሓደ ምምጋብ ምናልባት ፀጋሚ ኣብ ዝኾነ ግዜ ናይ ስራሕ ኩነታት ክህሉ ይኽእል ግን ብሓደ ኣብ ናይ ምግቢ ግዜ ክትዛረብ ትኽእል ኢኻ ነቲ ካልኣይካ ዘድልዮ ዘሐጉሶ ነገራት ንዕውን ኣብቲ ዘሐጉሶ እዋናት ክትርከብ ምፍታን ስምዒታትካ ዝበዝሐ ግዜ ኣብ ክንዲ ኣብ ቤቱ ንካልእ ሰብ ንዕሩኽቱ ንካልኦት ዘዕልሎ ኣብ ገዝኡ ግን ሚስጥራዊ ኮይኑ ዝኸይድ ሰብ ኣሎ እዚ ኣዝዩ ሕማቕ ዝኾነ ኣተሓሳስባ ስምዒትካ ተካፍሎ ከም ዓርኪ ከም መሓዝት ከም ብፃይ ከም ናይ ልብኻ ከም ተካፍሎ ሰብ እምበር ከምዚ ከም ፀላኢ ብምስጥራዊ ብፓስዋርድ ትኽፈትን ትዛረብን ክንከውን ኣይግባአና ስለዚ እቲ ስምዒትካ ናይ ልብኻ ትካፈል ከምኡ ልምዲ ምፍጣር ዝተሰማዓካ ነገራት ከተካፍል ከምዚ ውዒለ ከምዚ ኮይነ ኢልካ ንዑ ከምዚ ባዕልኻ ትፈጥሮ ኣትሞስፌር ኩሉ ሻዕ ድማ ኣብቲ ደገ ንወፀሉ ናብ ካልእ ቦታ ንወፀሉ እዋናት ብሕብረት ምውፃእ ብሓደ ምውፃእ ምናልባሽ ዘይጥዕም ግዜን ቦታታትን ክህሉ ይኽእል እዩ ዋጋ ከፊልካ ግን ብሓደ ምዃን ዝበለፀ እዩ ብሓደ ምዃን እዚ ኣይ ቲንክ ኣብ ደቅና ብዙሕ ሚስ ንገብሮ ዘለና ነጥቢ ኣብ ቤት ትምህርቲ ብባስ ይኸዱ ብባስ ይምለሱ ወይ ካልእ ሰብ የብፅሖም እንተ ትኸይድ ከለኻ እውን
تليفون لا تزارب كا جزء زيت فهم زيت على جزء دما أمسيها متاع ويدما نجح كاموسا communication زي بلو كون كله نجارات واقع تكفلوا بحاجة تكون له مخنياتات بمفتار أتي وان نايم الزراب يزيت كبرو بيت كريستيان تخيل دحري بيت كريستيان كونا إلكا زي معلتي زي ناي فاميلي زي بحدار زي ناي حدارنا كال سب زي والله زي إلكا تفليو معلتن جزين كهلو يجبوي سلازي زي كاتعيو زخلنات بتاعتي أب جزء زي مسمع انتاي نكبر دماء الله أزياء قداسي نتبي مسمع انت زي ما تيو انت ما تيو زي مرد انت ما تيو انتاي نكبر مستيق زينا قلت في لزينة بتاعتك ناقر تفلو حسابات كن بوست قبر وابتي مسيج قدامي أب جزء زي مسمع قلتي نقرات ديتيل بقلتي منكار انتاي تأقام الله يفلت يوزبلا تحسس I think أنت وي كمو سايري إني رمسلني قدما قمتاوي حساب ممسا زداليو يفلت يو إلكا محساب زي أزيو عبي تأقام فتريو أبو بتحيو نبي زقير سبالله منفس مللاي ويدما ناي تنبيت منف زينب روسبتي كما جيروي أب لبسب زاتسنة فليت أي الله كنتاي قبل كم زدالي فليت أي الله يلو ناتو حساب زمت سوالله قالي دما كما جيرو زي فلت يلو دما كم زارب أزي أزيو حموم زخنات حساس باي حموم زخنا ناي الزراربات سجن كيف فلت يخليو كسمعني كالله دما بكالة ترجمون كسمعني كون خليو بكالة رديت ስለዚህ بتخكل كرد علني زداليو زي زدلي زلق إلكا مزراب يدلي هذا نجار كفرت أزقب أنا عدمة نعابخا إخات خيد جزء خيد مستينا عدمة ملوات ناي جزء ملوات ناي تحسس با ناي دليتات ناي سمعت إذا تات كله لوتي متي ناي تمكرو لوتي يالله إذا لوت تات كله نتي communication كون يلوت أي الزرار بخا مجديون يلوت أي سلازي أتي ببجزيو ناي لبخا نجار سلها يكون تات سمعتات كا communicate مقبار أزيو أقداسي نجار قلت مخان يدلي مرميرو كفلت كيكونس نبي investigator كيار يقولون واي نبي كيار يقولون كنجرو الله مستنجرو إذا ما فليتو نجارات سعري كلاي بين خمس ذرة أب كلمة سبات جبر بأسي زجاجة ناوسخ يزخيد سب زوسخ كلمات أن ناتبلا شوي خيديو مهنياتو حدا بيت وش سب زأت كلمات أن تيار استي قفي حلو أتي زأتو حسب بزي حلو أتي نمفتح زأتو زلو أرستيون بزي حلو كبأس زخيل أرستات دمان ناتوسخ يزخيد هذه كل شيء بينها مجمرتا نحنا بعلاتنا نطعيون نعريون الكام حساب أزياء قداسي سازي قدمي سوات زقبر بأسن زربان كم زوسك نفلت أولنا سازي بيننا الزرار زول ناي بيتنا قداي بعلاتنا نفتحه كان الردادة أنت زي كنا جيزينا هبو كأسيلنا الزرار بالو ببجيز يدما بزعباتها زحلفت أنا حسابي بخمزي لو يتألقوا كمزي أي محشن دي كمزي حسابي زي نقبر إلنا كنا نصيفة يقبعنا أوكي سالساي دما لزوب قالات قال أملاح حكي تزاربو طراي كنا نزبلنا نحكي بفقري يبلنا أبكني قولي كان يلكام الزراب تقولي الله يلكام الزراب زحش تي قالاتنا ممراس زحشي
ስለዚ እቲ ልዙብ ቃላት ዝጎድእ ቃላት ኣብ ድሓን ዘሎ ገዛ ከምዚ ከይተረዳእና እቲ ዘየድሊ ቃላት ብምእታው ነገራት ክነብላሽ ንኽእል ኢና ስለዚ እቲ ቃላትና ክጥዕይ ኣለዎ ሓቂ ጥራይ ክንዛረብ ኣይኮናን ተነጊሩና ብፍቕሪ ክንዛረብ ተነጊሩና ፍቕሪ ድማ ጥራይ ኣይኮነን ክንዛረብ ተነጊሩና ንሓቂ ብፍቕሪ ክንዛረብ በቃ ፀፅቡቑ ጥራይ ናናኣድኩ ጥራይ ክሕዞ ከይኮነስ ከጥዕዮን ክዕርዮን ድማ ኣለኒ ቤተይ ብከምኡ መገዲ ይሰርሖ ብካልእ ድማ በቃ ክነግሮ ኢልካ ኣነ ምሕባ ኣይፈቱን ኢልካ ስኡልካ ምውፃእ ከይኮነስ ንሓቂ ብፍቕሪ እቲ ኣብ ልብካ ዘሎ ኩሉ ስኡልካ ምድርባይ ከይኮነስ ሓሲብካ ምውፃእ ምስ ሃዳእካ ምዝራብ ዝበለፅ እዩ ሓንሳእ ክሃድእ ኢልካ ንገዛእ ርስካ ትህድእ ማይ ምስታይ ድዩ ሻወር ምግባር ድዩ ንፋስ ንፋስ እዩ ዝሓሸ ስለዚ ፅቡቕ ልዙብ ዝኾነ ቃላት ብህድኣት ምዝራብ ኣዝዩ ኣገዳሲ እዩ እንታይ ዝበሃል ኣለዎ ካልእ ኣባሃላ the more you shout the less I hear ይበሃል ብዘእወኻ መጠን ድምፂ ብዝወሰኽካ መጠን ክሰምዓካ ናይ ምስማዕ ክእለተይ እናቐነሰ ዝመፅእ ስለዚ ብህድኣት ምዝራብ ዓው ስለ ዝበልና ንስማዕን ሓቂ ንዛረብ ዘለናን ጌርና ንሓስብ ስለዚ እዚ ዓው ምባል ተስማዕ ኣለካ ማለት ኣይኮነን ዓው ስለ ዝበልካ ድማ ክትስማዕ ኣለካ ማለት ኣይኮነን ስለዚ ኣብ ክንዲ ኣእውያት ህድእ ብዝበለ ድምፂ ዛረብ of course ሰብ ከሎ ፍሸኽ ይብል እዩ ክሓዝን ከሎ ክነብዕ ይኽእል እዩ ክኹሪ ከሎ ድማ ትርር ዝበለ ቃላት ክጥቀም ይኽእል እዩ ኮሪኻ ማለት ግን ተንፀርፅርን ሰይድያ ገለ ምስባር እዚ ኣዝዩ ቅቡል ዘይኮነ ሕሙም ዝኾነ ናይ ኮሚኒኬሽን መገዲ እዩ ስለዚ ህድእ ብዝበለ መገዲ መንግስታዊ ቃላት ዋላ መጽሓፍ ቅዱስ እንተሪእና መጽሓፍ ቅዱስ ከምዚ ርእቶ ዝህበካ እዩ ዝመስል ኣብ ነቲ ሓቂ ክንሪኦ ከለና ግን ርእቶ ኣይኮነን ዝህብ ዘሎ ትእዛዝ እዩ ዝህብ ዘሎ ንሓድሕድኩም ተፈቐሩ ክብለና ከሎ ቃል ኣምላኽ ብፍቕሪ ነቲ ክኸውን ዝግብኦ መምርሒ እዩ ዝህበና ዘሎ ብድሕሪት ግን እቲ ዝዛረብ ዘሎ ስልጣን ዘለዎ ሰማያዊ ኣምላኽ እዩ ብፍቕሪ ሃዲኡ ስለ ዝነገረና ኣይኣዘዘናን ኢልና ከይንሓስብ ክንጥንቀቕ ይግባአና እቲ ናይ ፀጋ ወንጌል ናባና መፅኡ ማለት ከም ድሌትና ክንከውን ኣለና ማለት ኣይኮነን ፀጋ ብድሕሪቱ ዝተኸፍሎ ኣዝዩ ዓብዪ ዋጋ ኣሎ ከምቲ ኣብ ብሉይ ኪዳን ዝነበረ ዘፍርህ ዘስንብድ ዝነበረ ኣዝዩ ጨካም ዝኾን ዝነበረ ናይ መቅፃዕትን ዝተፈላለዩ መገድታት ከምኡ ድማ ዋጋ ተኸፊሉ እዩ ኣብ መስቀል እዚ እቲ ኣብ ኢድና ዘሎ ፀጋ ብነፃ መፂና ማለት ነፃ እዩ ማለት ኣይኮነን ሓደ ዝኸፈለ ኣሎ ስለዚ ሃዲእካ ተዛሪብካ ማለት ፅቡቅ ኣለኻ ማለት ኣይኮነን ምስማዕ የድሊ ክስማዕ ከእው የብለይ እቲ ኣገባበይ ክርዳእን ይግባእ ብፍቕሪ ምምፃእ ማለት እቲ ሰብ ኣኽብሮት እዩ ዘምፅእ ዘሎ እምበር ነቲ ፅዑም ኮይኑ ብትሕትና ዝመፀካ ሰብ ክድህሎን ክትንዕቆን ኣይግባአን ፍቕሪ ክትነዓዮ ዘይብላ ክትክበር ዝግብኦ ኣዝዩ ዓብዪ ኣርእስቲ እዩ ስለዚ እቲ ኣተሓሳስባና ክጥዕይ ኣሎ ህድኣት ፍቕሪ ትሕትና እቲ ሰብ መሰልን ስልጣንን ከም ዘይብሉ ጌርና ክንሓስብ የብልና ስለዚ ነቲ በትሕትና ንዛረቦ ነገራት ህድእ ብዝበለ ነገራት ንዛረቦ ነገራት ንሱን ክኽበርን ብፅቡቅ መገዲ ክንሰምዕ ይግባአን ቅንዕና እቲ ካልእ ኣዝዩ ኣገዳሲ ነጥብ እዩ ንካልእ ሰብ በዳሊ ንርእስኻ ቅኑዕ ጌርካ ዘይምቕራብ ቅንዕና ካብ ልቢ ኣትወፅእ ቅንዕና ብኣፍ ጥራይ ኣይኮነትን ትሰርሕ ቅንዕና ናይ ኣፍካን ናይ ልብኻን ሓድነት እዩ ዝገልፅ ስለዚ እቲ ብድሕሪት ዘሎ ኩሉ ከምቲ ኣብ ቅድሚት ዘሎ ብውህደት ብጥዕና ክመፅእ ይግባእ እዩ ስለዚ
ንስኻን ተበዲልካ በዲለ ኣለኹ ኣነ ኣብዚ ጉዳይ እዚ ኣፅፍእ ኣለኹ ይቕሬታ ክሓቲ ድማ ይደሊ ኢልካ ርእስኻ ምትሓት ብቀንዕና ምምፃእ ነቲ ዝተጋገኻዮ ክትእርም ድማ ዋጋ ምኽፋል የድሊ ስለዚ ኩሉ ሻዕ ብቅኑዕ መንፈስ ምቕራብ እቲ ኦልሬዲ ዝበልናዮ ፍቕሪ ብፍቕሪ ምዝርራብ ዋላ ኣብቲ ተባእስናሉ ግዜ ንፋተው ኢና ንፈቐር ኢና ዝብል ረድኢት ክህሎና ተሪረ ይዛረባ ኣለኹ ሕጂ ነገራት ተላዒሎም ተገራጪና ኣለና ማለት ኣይንፋተውን ኢና ማለት ኣይኮነን ኣክቹዋሊ ሓደ ምልክት ናይ ፍቕሪ እዩ ምዝርራብ እቲ ፀገማቱን ጉዳያቱን ብትክክል ዘይዛረብ ፍቕሪ ሎድዩ ሕቶ ኣሎ ኩሉ ሻዕ ስለዚ ፍቕሪ ብምዝርራብ እያ ትገልፅ እቲ ዝፈትወካ ሰብ ጉድለትካ ድኻምካ ይዛረብ ክእርመካ ድማ ዋጋ ይከፍል ካልእ ድማ ተግባራዊ ዝኾኑ ኦልሬዲ አንተ ወይን ካብቲ ዝተዛረብኩሞ ነጥብታት ዘምፃኹሞ ግዜ ምምራፅ ኣብ ድሌትካ ሰዓት ድላይካ ዘይምዝራብ ናይ ካልኣይካ ኩነታት ምርኣይ ኣዝዩ ኣገዳሲ ተግባራዊ ዝኾነ ፕራክቲካል ሕጂ ስለዝተላዕ ሕጂ ጥበል ኢልካ ነገራት ከተምፅእ ሽዑ ድማ ኣምፃዮ ኢልካ ነገራት ፈጥር ምፍታን ኣዝዩ ኣፀጋሚ እዚ ግዜ ምምራፅ የድሊ እዋናት ምምራፅ ዘሕዝን ነጥቢ ብዙሕ ቤት ብዙሕ ሓዳር ዝፈርሰሉ ምክንያት ሰኣን እዚ ጥበብ እዩ ግዜ ዘይምምራፅ ኣብ ድላይካ ግዜ ኣብ ቅድሚ ሰብ ኣብ ቅድሚ ቆልዑ ኣብ ቅድሚ ኩሉ ከናታት ነቲ ኣብ ልብካ ዘሎ ኩሉ ተው እንዳበልካ ምውፃእ ነገራት እዩ ስለዚ ግዜ ምምራፅ ሰዓት ምምራፅ ድላይካ ዘይምዝራብ ምርኣይ ካልእ ድማ ኣገዳስነት እዚ ጉዳይ ልዕሊ ሓዳር ልዕሊ ቤትና ልዕሊ ሓዳርና ኣገዳሲ ድዩ ኢልካ ምርኣይ ነቲ ርክብካ ከተደልድሎ እምበር ነቲ ኣርእስቲ ከመፃሪ ኣብ ሽዑ በፂሕካ ፖሊስ ክትቅየር እዚኣ ከፃርያ ክሳዕ መወዳእታ ከብፅሓ ኢልካ ክትፍሕር ምውዓል ትርጉም የብሉ ክስዕር ኢሉ ከርኢ ዝፍትን ኣሎ ናብ ቤት ፍርዲ ቅየር ቀልጢፉ ሽዑ ክትዕ ዝመፅእ ፈራዲ ኩሉ ድማ ናቱ ወገን ኮይኑ ክውስናሉ ይደሊ ኣብ ቤትና ከምኡ ዓይነታት ተሓሳስባ ክህልወና ይብሉ ካልኣይ ንካልኣይ ስለዝሰዓርክዎሲ ተዓዊተ ማለት ኣይኮነ ኣክቹዋሊ ሽዑ ተሳዒረ ኣለኹ ኣብ ክትዕ ነጥቢ ኣምፅአ ነጥቢ እኳ እየ ዝዛረብ ዘለኹ ኢልካ ኩሉ ነጥቢ ኣምፂኻ ማለት ፅቡቅ ኣለኻ ማለት ኣይኮነ እቲ ነቲ ሓዳርካ ምፅባቕ እዩ ዘድሊ ዘሎ እምበር ናትካ ዕውት ምኳን ናትካ ሓቅነት ምምፃእ ኣይኮነን እዚ ክልቴና ክንስዕር ኢና እቲ ዕላማ እምበር ኣነ ክስዓር ንሱ ክስዕሩን ጥዕና ይብሉን ክልቴና ክንስዕር እዩ እቲ ኣርእስቲ ከውንዚ ድሓን ፅቡቅ ይሰማዓዮ ድሓን ንሱ ትኽክል ከም ዘሎ ክስምዖ ክገብሮ እዚ ክኸውን እዩ ዘይብሉ ነገር እዩ እቲ ሓዳር ናይ ክልቴና እዩ እዚ ክልቴና ክንዕወት ክንስዕር ይግባአና ከም ሕቶ ትመፅእ እያ ኩሉ ሻዕ ኣየና እዩ ዝበልፅ ንፉዕ ሰማዒ ወይስ ንፉዕ ተዛራቢ ቅልፅፍ ኢልኩም ፖስት ግበሩለይ ኣየና ይበልፅ ንፉዕ ሰማዒ ወይስ ንፉዕ ተዛራቢ በቲ ናትኩም ነጥቢ እንታይ ንበልኩም እዚ ብዝከኣለኩም ኩላትኩም ፅሓፉ ኣየና ይበልፅ ሰማዒ ይበልፅ ኦኬ ክልተ ሰማዒ ሰለስተ ሰማዒ good listener ኦኬ ሰማዒ ተዛራቢ ዝብል የለን ክሳዕ ሕጂ ሰማዒ ዝዛረብ ስኢና ኩሉ ዝሰምዕ ኮይኑ ኦኬ ክልቲኡ ድማ ኦኬ ክልቲኡ ዘማልአ ሓልዩ ዝዛረብ እዚኦም ፅቡቅ ክልቲኡ ኣዝዩ ወሳኝ
ቃል ኣምላኽ definitely እቲ ክልተ እዝኒ ዝተዋሃበና ምኽንያት ብዙሕ ክንሰምዕ ሓደ ኣፍ ዝተዋሃበና ምኽንያት ድማ ውሑድ ክንዛረብ እዩ ዝብል እቲ ኣሰማምዓና ክሕይል ዝበለጸ ኣሰማምዓና ኣብኡ ዋጋ ምኽፋል ዝበለጸ ኣብ ብዙሕ ምዝራብ ድማ ብዙሕ ፀገም ከም ዘሎ ጉድለቱን ሓሶቱን ምውሳኹን ከም ዝህልዎ ብፍለጥ ኣሎ ስለዚ ኣብ ምስማዕ ክነፍዕ ኣለና ኣብ ምዝራብ ድማ ብዛዕባ ብዙሕ ምዝራብ ኣይኮነን እቲ ኣርእስቲ ብዛዕባ ጽዑይ ብግቡእ ምዝራብ እዩ እቲ ኣዝዩ ኣገዳሲ ነጥቢ ብዙሕ ስለ ተዛሪብካ ኣለኻ ማለት ክትስማዕ ኣለካ ወይ ድማ ጽቡቕ ትዛረብ ኣለካ ማለት ኣይኮነን ነጥቢ ዝግባእን ትክክለኛ ነገር ምዝራብ እዩ እቲ ነጥቢ ኩሉ ሻዕ ኣብዚ ኣብ ንፉዕ ሰማዕን ንፉዕ ተዛራብን ክልቲኡ እንዲ ዘድሊ ክልቲኡ ክነማዕብል ብፍላይ ድማ ብብሉፅ መገዲ ኣብ ምስማዕ ድማ ዝበለፀ ፍረ ከነፍሪ ምጥምማት ሰብ ኩሉ ሻዕ እንታይ ይበሃል ብእዝኑ ድዩ ዝሰምዕ ብዓይኑ ዝብል ስታይል ኩሉ ሻዕ ብዓይንኻን ብእዝንኻን ኢኻ ተሰምዕ ኣብ ናይ ኮሚኒኬሽን ስታይል ኣብ ናይ ምዝርራብ ሓሳብ ኣብ ምልውዋጥ ውሽጢ እንታይ ዝብልዎ ነጥቢ ኣሎ እዚ ገስቸር ሕጂ ኣብቲ ቪድዮ ትሪኡን ኣለኹም ስለ ትሪኡን ዘለኹም ናተይ ፋሻል ኤክስፕሬሽን ናይ ገፀይ ናይ ኢደይ ምንቅስቓስ እቲ ናይ ድምፀይ ምልውዋጥ እዚታት ኩሉ መልእኽቲ ኣለዎ ፍሽኽ ኢለ ደ ኮርየ ኣለኹ ደ እዚ ኣብ መሴጅ ክግለጽ ዘይክእል ፌስቡክ መሴጅ ገለ ክገልጾ ዘይክእል ቴሌፎን ክገልጾ ዘይክእል ነጥብታት ስለዚ ዝበዝሐ ልዕሊ 50 ሚእታዊት ሰብ ብገጹ ዝገልጾ መግለጺታት እዩ ነቲ ኮሚኒኬሽን ሙሉእ ዝገብሮ እቲ ብቃላት ዝግለጽ ከባቢ 10 ሚእታዊት እቲ ቃላትካ ተወፅኦ ቃላትካ እቲ ትጥቀመሉ ናይ ቃላት መገዲ ናይ ድምፂ ኣወፃፅኣኻ ድዩ እቲ ናይ ቃላትካ ነጥብታት ድማ ንሱ ልዕሊ 25 ልዕሊ 30 ሚእታዊት ድማ ኣብኡ እዩ ሚዛን ዝገብር ስለዚ ሰብ ብእዝኑ ጥራይ ኮነስ ብዓይኑ እውን ይሰምዕ እዩ ስለዚ ናይ ክልቲኡ ውህደት ከም ዝኾነ ክንፈልጥ ኣለና ፊት ንፊት ምዝርራብ ብዙሕ መልእኽቲ ኣለዎ አይ ቲንክ ዝበዝሐ ድማ እዚ ናይ ቴሌፎን ዘመን ውሽጢ ኣብ ክንዲ ፊት ንፊት ብመሴጅ ዝበኣሱ ክበኣሱ ከለዉ መሴጅ ዝፅሓፉ ሰባት ኣለዉ ኣብ መሴጅ ንፉዓት ተር ኢሎም ፓራግራፍ ሙሉእ መፅሓፍ ዝፅሕፉ ፊት ንፊት ክመፁ ከለዉ ሓንቲ ቃል ክዛረቡ ዘይክእሉ ሕጂ እዚ ዋላ እንተኽኢልኩም ፅሒፍኩም መፂኹም ፊት ንፊት ክተንብብዎ ይሓይሽ ሰብ ፊት ንፊት ኮይኑ ክዘራረብ ከሎ እቲ ቃላቱ ዝበለፀ እቲ ፍቕሪ እውን ኣብኡ እዩ ዝግለጽ ኣብኡ ድማ ነቲ ሓይሊ ዘበለ ኩሉ ዘየድሊ ሓይልታት ኩሉ እናወረደ ይመጽእ ሓቅነት ድማ ብንጹር ክመጽእ ይጅምር ማለት እዩ ካልእ ድማ እቲ ካልኣይ ምስ ወድአ እንታይ ከም ትብል ምሕሳብ ወይ ድማ ኦኬ ተዛረቢ ጥራይ ድሓን ተዛረቢ እሞ ምስ ወድኣ ኪልካ ክትእክብ ድሓር ምስ ወድአት ኦኬ ቅድም መጀመርታ ዘልዓልክያ ነጥቢ ኢልካ ካብ መጀመርታ መልሲ ክትህብ ምስማዕ እዚ ፀገም እዩ ኣይሰምዕን ማለት እዩ ከምዚ ዓይነት ሰብ ክትዛረብ ኢልካ ክትእክብ ሙዓል ኣይኮነን እቲ ኣርእስቲ ምስ ወድአ እንታይ ክብል ከይኮነስ ክዛረብ ከሎ እንታይ ይብል ኣሎ እናሰማዕካ ምዝራብ እዩ እቲ ቀንዲ ነጥቢ ድሕሪ እቲ ቃላት ንዘሎ ስምዒት ድማ ምስማዕ የድሊ ዝበዝሐ ግዜ ንቃላት ኢና ንሰምዕ ድሕሪ እቲ ቃላት ግን ዝተጎድአ ልቢ ዝተጎድአ መንፈስ ዝዛረቦ ቃላት ኣሎ
ስለዚህ መጀመርታ ኣብ ክንዲ እቲ ዝዝረብ ዘሎ ሕጂ ቃላት ክወፅእ ከሎ ከምዚ ርእሲ ሕማም ምልክት እዩ ካልእ ቦታ ሕማም ከም ዘሎ እዩ ሲግናል ዝገብር ኢሎሞ ስለዚ ቃላትና እውን ምልክት ይወፅእ ኣሎ ስለዚ ኣብ ደገ ዝወፅእ ዘሎ ንሰምዖ ዘለና ኣብ ልቢ ንዘሎ ኣርእስታት እዩ ዝዝረብ ዘሎ ስለዚ ድሕሪቲ ቃላት ንዘሎ ስምዒት ንዕኡ ክተነብብ እንታይ ማለት ምዃኑ ክትርዳእ ዋጋ ምኽፋል ዝበለፀ እዩ ካልእ እንተዘይተረዲኡካ ሕቶ ምሕታት ከምዚ ማለትካ ድዩ ከምዚ ማለትኪ ድዩ ኢልካ ነቲ ሕቶ ምሕታት ኣርእስቲ የምፅእ ኣብዚ ዝበዝሐ ፀገም ናይ ዲክሽነሪ ፀገም እዮም ዝብልዎ ናይ ትርጉም ፀገም ስለዚ እቲ ትርጉምና እንተጥዕዩ እንታይ ማለትና እንተተረዳዲእና ዝበለፀ እዩ ዝኸውን ዝበዝሐ ኣብ ክትዕ ግዜ እንተሪኢኩም ኣብ መወዳእታ ኣነ ኮ ከምዚ ማለተይ ምስ በለ ከምኡ ማለትካ ድዩ ኢሉ ይውዳእ እቲ ኣርእስቲ ኩሉ ይመውት ስለዚ እንታይ ማለትካ ከም ዝኾነ ኣቐዲምካ ምዝራብ ካብቲ ኩሉ ግዜ ዘጥፍእን ሓይሊ ዘየድለይ ሓይሊ ካብ ተወፅእ የድሕነካ ስለዚ እንታይ ዲክሽነሪ ናትካ ዲክሽነሪ እንታይ ምዃና ኦክስፎርድ ድያ እታ ትግርኛ ድያ እንታይ ክትጥቀም ዘለካ ኣቐዲምካ ምንጋር ነቲ ኩሉ ኣርእስቲ ዝበለፀ ዝሓሸ ይገብሮ ስለዚ ሕቶ ብምሕታት እንታይ ማለት ምዃኑ ምንፃር ዝበለፀ እዩ ኣብ ማእከል ዘይምእታው ነቲ ሓሳብ ምስ ምዕፃው ከምኡ ክስማዓክ የብሉን ኢልካ ነገራት ምዕፃው እዚ ኣዝዩ ፀገም ከይተሓተትካ ምኽሪ ምሃብ ንሳ ተምፅኦ ዘላ ነቲ ዝስማዓ ስምዒት ክተረድኣ ትፍትን ዘላ ንሱ ግን ናብ ሓኪም ይቅየር ነቲ ሶሉሽን ኣምፂኡ ወዲኡ ይኸይድ ምስማዕ ጥራይ ዘድልዮ ነጥብታት ኣሎ ስለዚ ኣብ ማእከል ዘይምእታው ነገራት ክውዳእ ጥራይ ምጉያይ ከይኮነስ ክትሰምዕን ግዜ ምሃብ ኣዝዩ ኣገዳሲ እዩ እዚ ቁጥዓ ቂምታ ነገራት መሓዝ እዚ ኩሉ ኣዝዩ ዝዓግት ኣዝዩ ሓደገኛ ነገር እዩ ስለዚ ክንገብሮም ዘይግባአና እዚአን ሰለስተ ክንጥንቀቐሎም ዝግባአና ሰለስተ ነጥብታት ማእከል ክነኣቱ የብልና ነቲ ሓሳብ ንምዕፃው ጥራይ ክንጓየ የብልና ዘይተሓተትናዮ ድማ ምኽርን ፈውስን ክነምፅእ ምጉያይ የድሊ ምስማዕ ማለት ብፅሩይ ምስማዕ እዩ ግዜ ትህብ ክሳዕ ዝውዳእ ትህብ ኣብቲ ክትሰምዕ ከለካ ድማ ብእዝንኻ ጥራይ ክኮነስ ብልብኻ እውን ትሰምዕ እቲ ኣርእስቲ ድማ ትህደው ምክንያቱ ቤትካ እዩ ሓዳርካ እዩ ንስኻ ኢኻ ትጉዳእ ዘለካ ናትካ ጉዳይ ኢኻ ተታሒዙ ዘሎ ስለዚ ከምቲ ኣብ ስጋኻ ዝስምዓካ ስምዒት ከምኡ ክኸውን ኣለዎ ናይቲ ቤት ልዝብን ነጥብታትን ማለት እዩ ኣምላኽ ይመስገን maybe ምስ ግዜና ኣብዚ ቲንክ ንወድእ ስለቲ ዝነበረና ግዜ ጎይታ ነመስግኖ maybe ከም ፍቃድ ኣምላኽ ኣብ ካልእ ግዜ ብዝሓሸ ብዝበለፀ መገዲ ስታይ ክንገብር ኢና ክብርን ኣምላኽ ይኹን ምናልባሽ ሕቶታት ወይ የተወስኾ ነጥቢ እንተሎ ኣብዚኣ ዕድል ክህበኩም maybe ከምቲ መደብ እንታይ ከም ዘሎ ድማ ግዜ እውን ስለ ዝኸደ ሓደ ወይ ክልተ ሕቶታት ዕድል ክህብ እሞ ክንወዲ ኢና Okay. Amen, amen. ጎይታ ኣብዚሕ ይባርኩም አሜን
اوكي كم صوي نالباش كبلاكم دلي حدار بزعبا تصاب اي تراي ወይ ድማ ታሰበይቲ ጥራ አይኮነን ብዝበዝሐ ግዜ በቃ ገለ ንፉዓት መማሃራን መጽኦም ደቂ ኣንስትዮ ዘይምህሩልና ይበሃል እዞም ሰውኡት ከመን ይኣኪቡ ዝምህረልና ዝብል ድማ ስታይመጽእ ብዛዕባ እቲ ካልእ ከይኮነስ ብዛዕባ እዩ ኣነ ኣብ ቤተይ ዋጋ ክከፍል ዘለኒ ስለዚ ዝበለጸ ከጸብቆ ናተይ ኣነ ዘድልየኒ ኣጽዋር ዘድልየኒ ብሉጽ ነጥብታት እንታይ ኢልና ኣብ ገዛእ ርእስና ምስራሕ ዝበለጸ ዝሓሸ ፍረ ዘለዎ ካብ ጎይታ ድማ ዓስቢ ንረኽበሉ ነገር እዩ እግዚአብሔር ይመስገን ከም ደቂ ኣንስትዮ ዝክፈል ዋጋ ኣሎ ከም ሰብኣይ ድማ ዝክፈል ዋጋ ኣሎ ነፍስ ወከፍና ኣምላኽ ሓላፍነትን ቦታን ሂቡና ኣሎ በቲ ዘድሊ ባህሪ ሃኒጹና ኣሎ ኣነ ዘይብለይ ሰበይቲ ኣለዎ ንሳ ዘይብላ ድማ ኣነ ኣለኒ ኣምላኽ ኣሚኑ ዝሃበኒ ሓላፍነት ኣለኒ ንዓ ድማ ኣሚኑ ዝሃባ ቦታን ሓላፍነት ኣሎ ናይ ክልቴና ምልኣት ነቲ ሓደ ኣካል ሓደ ስጋ ይኮኑ እዩ ዝብል ቃል ኣምላኽ እዚ ኣብ ሓደ ስጋ ኢና ንሰርሕ ዘለና እምበር ኣብ ክልተ ሰባት ኣይኮነን ዝስራሕ ዘሎ እቲ ንኣምላኽ ዘማእከለ ቤት ኢና ንዛረብ ዘለና ስለዚ ካብቲ ዓለማውነት ዝተወሰኾ እቲ ናይ ባህሊ ጽልዋ ዘለዎ ጥዕና ዘይብሉ ነገራት ኩሉ ኣቮይድ ጌርና ንጎይታ ዘማእከለ ንክብሪ ኣምላኽ ዝኸውን ቤት ክንሰርሕ ንኣምላኽ ዘኽብሩ ወላድ ከምኡ ድማ መጻኢ ወለዶ ከነተስእ በዚ መንፈስ ክንተስእ ብሳዕ መወዳእታ ምጽኣት ክርስቶስ ድማ መዋርስቲ መንግስቲ ኣምላኽ ኮይና ንሰበይተይ ኣብ ቅድሚ ጎይታ ካብ ኣምላኽ ብሉጽ ዓስቢ ክትቀበል ክድግፋ ጎይታ ዝሃበኒ ስለዚ ንሳ ክትስለም ክሪያ ጎይታ እቲ እምንቲ ባርያ ኢሉ ኣብ ቅድሚኡ ክቅበላ ክትኣቱ ከላ ናተይ ተራ ክህሉ እዚ ዕድል ጎይታ ሂቡኒ ዘሎ ስለዚ ክሳዕ መወዳእታ ክትዕወት እዩ እቲ ድሌት ድኻማ ክጸውር ኣብቲ ጽቡቕ ነገራ ድማ ሓይሊ ክትወስኽ ክድግፋ እዚ ናተይ ሓላፍነት እዚ ነዚ ተጌርና ዝበለጸ ቤት ህልወና ድኻምና ንሸፋፈን ድኻምና ምሽፋን ከይኮን ንዕርዮ ናብ ዝሓሸ ህይወት ነማዕብሎ ጽቡቕና ድማ ብዝበለጸ መገዲ ይውስኽ እግዚአብሔር ይመስገን ነዚ ክትገብሩና እግዚአብሔር ጸጋ ምስ ኩላትኩም ይኹን እግዚአብሔር በቤትኩም በሓዳርኩም በውላድኩም በኩሉ ትሕጎስሉ እግዚአብሔር በረኸት ዘለዎ ሓጎስ ዘለዎ ቤት ኣብ ቤትኩም ይፍስሶ እቲ ምዝራብኩም ኩሉ ንክብሪ ኣምላኽ ጥዕና ዘለዎን እግዚአብሔር ዘኽብር ስለ ክርስቶስ ኢሉ ድማ ዝምሕር ይቕረዝብል ይቕሬታ ድማ ዝሓትት መንፈስ ኣብ ልብኹም ይፈጠር እግዚአብሔር ሓሳባትኩም ቤትኩም መደባትኩም ስራሕኩም ንብረትኩም ኩሉ ይባርኮ ሓጎሱ ኣብ ቤትኩም ይወስኽ ቤትኩም ናይ ህድኣት ቤት ናይ ሰላም ቤት ይኹን እግዚአብሔር ዝኸብረሉ ቤት ሰባት ድማ ኣትዮም ፍቕሪን ሰላምን ዝካፈልሉ ቤት ንብዙሓት በረኸት ትኾኑ ናይ ምኽሪ ፈሰስ ዝፈሶ ቤት ይኹን እግዚአብሔር ብብሉጽ ሓሳብ ብብሉጽ ዝኾነ ሓጎስ ቤትኩም ይምላእዮ ነቲ ኣብ ማእከልና ዘሎ ጸገማት ኩሉ ድማ እግዚአብሔር መንፈስ ብብሉጽ መንፈስ ዝልውጠሉ ኣትሞስፌር ይኹን ይለወጥ እግዚአብሔር ነቶም ምናልባሽ ጎይታ ዘይፈልጡ ቤት ውሽጢ ዘሎ እግዚአብሔር ሓይሊ ክህበኩም ጸጋ ክህበኩም ንምድሓኖም ምኽንያት ክትኮኑ ድማ እግዚአብሔር ጸጋ ኣብ ቤትኩም ኣብ ህይወትኩም ኩሉ የፍስሶ እቲ ዝተሰበረ ልቢ ዝጽግናሉ ግዜ ይኹን ነቲ ዝተጎድአ ኩሉ ጎይታ ብመንፈሱ ነገራት ዘጽዕየሉ ግዜ ይኹን ካብ ደቅኹም ዓቢ ፍረ ዝበለጸ ፍረ ትርእዩሉ ግዜ ይኹን እግዚአብሔር ዘመንኩም ኩሉ ይባርኮ ኣምላኽ